ሰላም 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 ሰላም፣ ኣታ ከመይ ትኾኑ? ሎሚ ደኣ ዘይረኣኹ ደኣ ዲነዋይ ተደናጊርኩም። ኣነ እደናጋር እውን፣ ስለዚ ሰዓታት ተደናጊራ ጸኒሓ ኣይርእን ኣለኹ። Anyway, welcome። ንዕበል ብሰላም ምጹ፣ ሰላም ምጹ፣ ሰላም ምጹ። ጌጋ ኢና ጌርና ኔርና ናይ ሰዓት። Alright፣ ከምቲ ልሙድ እዚኣ ዝፈትዋ ሙዚቃ ሸር ክገብር እሞ ክሳብ ንስኹም ትመጹ። ግድንን ካብ ኮነ ኣጽናት ኢኻ ንምጽናት ብትኽእሎ ምርብራብ ድሉው ዲኻ መንእሰይ ኣይትብል እንዶ ወለቕ ዘለቕ ትርዕ እንዶ ንምልዛብ መጥፍኢኻ ምስ ጠፍአኸ ካብ ሕሉፍካ ዶ ትመሃር ድሉው ዲኻ ንምክብባር ኣነ ኣነ ዶ ይትብልን ረብሓ ህዝቢ ዶ ተቐድም ብሕልና ዶ ትምእዘን ኣይ ናናናየ። ንገድሊ ንሓርነት ንምፍጣር ሓድሽ ምዕራፍ መቐይር ህይወት ዕቋራሓት ክትከውን ዝዘበቦ ክናገር ንፍቕሪ ምክብባር በዳህ ንምብዳህ ትኽእሎ ንምግባር ድሉው ዲኻ መንእሰይ ዝጸልመተ ንምብራህ ኣኻ ናና ናና ብመትከል ንለውጢ ክብርኻ ንምምላስ መንእሰይ ድሉው ዲኻ ንሕውየት ንህንጸት ዓደቦ ንምውራስ መንእሰይ ድሉው ዲኻ? ኣነ ኣለኒ ስክፍታ ከይተሰከፍኩ ክሓተካ ንትብለዳ ትፍጽሞ ኣብ ግብሪ ኸኸመይ ኢኻ እታ ዓባይታ ይትረፍ ኣብዚ ጽንኩር እዋን ተባሂልካ ግቡእ ግበር እምቢ ኸይትብል ይስከፍ ነጻ ኾይንካ ንዛብ ሰላም ሒዝካ ምንባር ስክፍታይ ከይተሰከፍኩ ክነግረካ። ኣንታ ትፈልጥ ዶ ትፈልጥ ዶ ቀያሪ ፈነር ከም ዝኾንካ እወ ተኣምን ዶ ትትስፈ ዶ ክትስየ ትብል ካብ ውድቀትካ ኣለካ ኣንጋደው ኣበይ ነይራ ኣበይ ኣላ እስራኤል ኣብነት ትኹን ኣበይ ኣላ ባዕላ ኮይና ዝኾነት ንዓኻ እሞ ንስኻ ንስኻ ኸይ ትድው ዲኻ ኣብነት ንምዃን ኣብ ኩሉ ብኹሉ ድሉው ዲኻ ተቓሊስካ ባርነት ንምብርዓን? ላሊሎ። ግሩም። Thank you, thank you, thank you, thank you. Alright, I think so ብዙሓት መጺኹም ኣለኹም። ክንጅምራ እታ ክላስ፣ ምኽንያቱ ድሕሪ እዚኣ ኸኣ ካልእ ክላስ ስለ ዘላሃና ውጽእ ኢልና። ያ፣ ፍስሃ፣ I thought, yeah, thank you. ብዛዕባ CPI, PPI, FOMC meeting, interest rate ኩሉ ሻዕ ንብሎም። ብሕልፊ CPI ቀጻሊ ዕለታዊ ዜና እንዳገበርኩ የምጽእ እኳ እየ። PPI እውን ኣምጽእ እየ። ብሕጽር ሕጽር ዝበለ ናይ በይኑ ቪድዮ ግን ትኽክል፣ ከምኡ ኢለ ኣትየ ኣለኹ፣ እገብር ኣለኹ። ኣብቲ mostly ኣብቲ ቢዝነስ እየ ዘለኹ፣ ኣይመጻኹን ዘለኹ ናብዚ ናይ በዓል CPI፣ PPI እምበር ኩሉ ሻዕ ንብሎም ኢና። By the way, good trading ትገብር ኣንበሳ። So I hope you gonna make money now, right? ስለዚ ጽቡቕ ለንቀነ ገንዘብ ትሬዲንግ ዝገብሩ ጽቡቕ ክገብሩ ቀንዮም እዮም። So yes, I will consider ክገብራ እየ ድሓን። CPI ብሕፅር ዝበለ ናይ 5 ዶ ናይ 6 ዶ፣ and then PPI ከምኡ እንታይ እዩ ከምፅኦ ክፍትን እየ። It's all over ስለ ዝኾነ። Yeah, thank you ፍናን፣ thank you ፍሳሃየ፣ thank you ዮናስ ሞገስ፣ ኣርሰናል። Okay, so let's move forward ኣሕዋት። ሎማዓንቲ እንታይ ኢና ክንምሃር? ብዛዕባ ዕዳ እንታይ እዩ? ኩሉ ሻዕ ንብሎ ኢና፣ ኣብ ገለ እውን ገልፆ እየ ዝታት። ዕዳ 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 ማዕረ ክንድኡ ድዩ ከህድመና ዘለዎ? ወላስ ዕዳ እንታይ ዓይነት ዕዳ ኢና ክንወስድ ዘለና? እቲ ደብት ዝበሃል ማለት እዩ። ብዛዕባ እዚ ኣርእስቲ ኢና ክንምሃር። እንተ ክነውሓ ክትፍትን እያ፣ ብሕፅር ዝበለ ናይ 1 ሰዓት ክንውዳእ ኢና፣ ምክንያቱ ክላስ ስለ ዘለና። ድሓር እቶም ተምሃሮ ከዓ ድሓር ሰዓት 1 የራኽበና ማለት እዩ። ድሕሪ 1 ሰዓት የራኽበና። Yeah, thanks for coming. I guess ኣነ ሰዓታት ኣበላሽየ ነይረ መስለኒ፣ ግን መፂኹም ኣለኹም እኹላት። Okay, so ከም ትሪእዎ ዘለኹም እዋ ዕዳ ምውሳድ ገበን ድዩ? Okay, ከም ሕብረተሰብ ከ ክንፈልጦ ዝግብኣና ዶ ኣይኮነን? እቲ ዕዳ እንታይ እዩ? Okay, ገበን ክኸውን ይኽእል እዩ፣ ዘየድልየካ ዕዳ ክህሉ ይኽእል እዩ፣ ካልእ ክህሉ ይኽእል እዩ። ግን እንታይ እቲ ዕዳ ጥቕሙ ኸ እንታይ እዩ? ጉድኣቱ ከምኡ ሕማቕን ፅቡቕን ዕዳን ከ ይፈላለ እዩ ማለት እዩ። So ነዚኦም ኢና ክንርኢ። መጀመርያ ሸር ኣለኹ መስለኒ። So ዕዳ እንታይ እዩ ኣሕዋት? እዚኣ ክምለሳ እየ። ዕዳ ብእንግሊሽ ደብት ይበሃል። So ገንዘብ ምውሳድ እዩ፣ borrowing money ከዓ ይበሃል። By the way, እቲ ፓወርፖይንት ዝጥቀመሉ ኣነ ኣሕዋት ይምህር እየ ዘለኹ። ኣምና ከምዚ ካልእ ኣይኮንኩን፣ ይምህር ክሳብ ዘለኹ ፓወርፖይንተይ ነዊሕ እዩ፣ ክላሰይ ነዊሕ እዩ። ክላስ እዩ እዚ ከዓ በቃ ክላስ እምበር እዚ ፅባሕ ንግሆ ድሕሪ ዕዳ እንታይ ኢልካ ብ10 ደቂቕ ብ5 ደቂቕ ቪድዮ ንእሽተይ ክስራሕ ይኽእል እዩ። ከምኡ I don't think so። ኣነ ቁርብ ትምህርቲ ሓበሻ ኤዱኬሽን ስለ ዝበልኩ ብንውሕ ዝበለ እዩ ክኸውን እምበን ኣብቲ ንእሽተይ ቪድዮ ግን የዳልዎ ኣለኹ ምሸት ምሸት። ስለዚ ገሊእኩም ነዊሕና ገለ ትብሉ ኣለኹም። ያ፣ እቲ ሓደ ነገር ይተኣሰር ክሳብ ዝኾነ እዩ። እቲ ሓደ ምፂእካ እቲ ሓደ ክትገድፍ ቁሩብ እቲ ባክግራውንድና ኣዝና ተኣሽሙ ስለ ዘለና ንውሕ ይብል እዩ ቪድዮታተይ፣ ይቕረታ። ግን ከም ትምህርቲ ከምኡ ገይረ እዩ ዝወስዶ ማለት እዩ። So ዕዳ እንታይ እዩ? እቲ ባሮዊንግ ማኒ። እንደገና ፓወርፖይንት ይጥቀም እየ ኣሕዋት። ማለት ከምቲ ካልእ ሰብ ፓወርፖይንት ከይረኣኹ ብዚ እንዳንበብኩ ንዕኡ ክጥቀም ምኽኣልኩ፣ ግን ብፓወርፖይንት ብምርኣይ ከዓ ክትመሃሩ ስለ ትኽእሉ ኢኹም። ብዙሕ ኮምፕሌን ስለ ዝመፅእ እየ። So out of that ንሱ እቲ ዝነበረ ናይ ዕግርግር ኣሊናዮ። Let's back to zero። ዕዳ እንታይ? ባሮዊንግ ማኒ ማለት ገንዘብ ምውሳድ ማለት እዩ። ሓፂር ገንዘብ ምልቃሕ ማለት እዩ። ንስኻ ገንዘብ ክትልቃሕ ከለኻ፣ ገንዘብ ሃበኒ ክትብሎ ከለኻ፣ ሓደ ክፋል ሰብ ዋን ፓሪ ማለት እዩ፣ ባሮ ገንዘብ ክወስድ ከሎ ካብ ካልእ ክፋል ወይ ከዓ ካብ ካልእ ኮርፖሬሽን ክኸውን ይኽእል፣ ኣብ ባንክስ ክኸውን ይኽእል፣ ካምፓኒ ክኸውን ይኽእል፣ ግለሰብ ክኸውን ይኽእል እዩ። ብምንታይ? ብስምምዕ። ብስምምዕ ኢኻ። እንታይ እዩ ስምምዕትካ? ንስኻ ሪፔይ ንክትከፍሎ እቲ ገንዘብ ምስ ኣዲሽናል ኮስት፣ ማለት ኣዲሽናል ኮስት ኢንተረስት ወይ ከዓ ወለድ ንዝተወሰነ ግዜ። ራእይዋ ሕጂ ሕዝዋ። ሲምፕል ትግርኛ። ንስኻ ካብ ባንኪ ኮነ፣ ካብ ግለሰብ ኮነ፣ ካብ ዝኾነ ኮርፖሬሽን ኮነ ገንዘብ ክትወስድ ከለኻ ብስምምዕ፣ እቲ ስምምዕ ናትካ ከዓ ንስኻ ኤክስትራ ገንዘብ ወይ ከዓ ዝያዳ ገንዘብ ወለድ ዘለዎ ክትከፍሎ ምዃንካ ንዝተወሰነ ግዜ ማለት እዩ። ለሰይ ንኣብነት ኣነ ካብ የናስ 100 ቅርሺ ኣለቅሓኒ ይብሎ። የናስ 10% ወለድ ክበካ የብሎ። የናስ ን2 ይርስ ተርም ከዓ እዩ፣ ን2 ዓመት። ሲምፕል እዚኣ እታ ኮንሰፕት። 100 ቅርሺ ካብ የናስ ወሲድካ ሕጂ ብ10% ወለድ ንዓመት ማለት እዩ፣ ንዓመት። እንደን ንክንደይ ዓመት? ን2 ዓመት እዚኣ ማለት እዩ። ስለዚ እታ 100 ቅርሺ እንታይ ክትኮን እያ? 110 ክትኮን እያ። ድሕሪኡ ከዓ 110 ክትኮን እያ። So ፔይመንትኻ ፕሮሰስ ኣከፋፍላኻ ንዓመት እያ፣ 10%፣ 10% ማለት እዩ። So ኣከፋፍላኻ ንስኻ maybe like ማዕረ ኩሉ ሻዕ ካብ ወርሒ 1 ጀሚርካ እንዳኸፈልካ በብቁሩብ ፕሪንሲፓል and then ኢንተረስት እንዳኸፈልካ ክትከፍሎ ትኽእል ኢኻ፣ ወይ ከዓ ኣብ መወዳእታ 2 ዓመት ከዓ ተን ገንዘብ ክትከፍሎ ትኽእል ኢኻ። So ንዓመት 10%፣ 220 ቅርሺ ክህልዎ፣ ሶሪ፣ 120 ቅርሺ ክህልዎ እዩ ሰብ እዚ ማለት እዩ። እዚኣ እታ ተርም። ስለምንታይ እዮም ዘለቅሑኻ ገንዘብ? ነዘን 20 ቅርሺ ንክወስዱ እዮም፣ ካልእ ኣይኮነን። እቲ ንስኻ 100 ቅርሺ ተዋሂብካ ኣለኻ ዕዳ፣ እቶም 20 ቅርሺ ከዓ ንሶም ወለድ ረኺቦም ኣለዉ። ስለዚ ንስኻ 100 ቅርሺ ዕዳ ረኺብካ ኣለኻ ገንዘብ፣ ንሳቶም ከዓ 20 ቅርሺ ከሲቦም ኣለዉ። 100 ቅርሾም ወፊራስ ገንዘብ ሒዛትሎም መፅያ። ኢንቨስት ይገብሩ ኣለዉ ንሳቶም ኢንዳይረክት። ባንኪ ንሕና ከይድና ገንዘብ ንህቦም ናብ ባንኪ። ኦኬ፣ ንስኻ ለሰይ ሎማዓንቲ 10,000 ዶላር ከይድካ ናብ ባንኪ ከተእቱ ትኽእል ኢኻ፣ ራይት? እዚ ባንክ እዚ ኦልሞስት 9,000 ናይዚ ዶላር ናይዚ ገንዘብካ እንታይ እዩ ዝገብር? ከምዚ እንዳበለ እዩ ዝወፍር። ንገዛ ድዮም ክህብዎ ዕዳ፣ ኣዘ ክረዲት ካርድ ድዮም ክብልዎ፣ ንኮመርሻል ድዮም ክብልዎ፣ ንቢዝነስ ድዮም ክብልዎ፣ ከምኡ እንዳገበሩ። ስለዚ እቲ ንስኻ ዝሃብካዮም ገንዘብ ሲ ኢንተረስት እዮም ዝረኽብሉ፣ ወይ ከዓ ኢንቨስት ኣብ ቦንድ ድዮም ክገብርዎ፣ ወትኤቨር ቦንድ እውን ይገዝኦም ሞስትሊ ባንድ ማለት እዩ። So እዚ እዩ እቲ ገንዘብ። So ንዓኻ ዝህቡኻ ዘለዉ ዕዳ ግን ንስኻ ምስታ ወለዳ ንክትከፍላ ስለ ዘለካ እዩ። ሲምፕል ተርም እዚኣ እያ። So እዚ ብምንታይ ክኸውን ይኽእል እዩ? ብጥረ ገንዘብ ክኸውን ይኽእል እዩ፣ ብካሽ ክኸውን ይኽእል እዩ፣ ብነገራት ኢኩፕመንት ማለት ላይክ ኩለርስ ደልየ ኣነ ዓብዪ ኩለር ክትብሎም ትኽእል ኢኻ። ሓደ ዓብዪ ነገር ማሽን ክኸውን ይኽእል እዩ፣ ብፈርኒቸር ክኸውን ይኽእል እዩ። ጣዋሉ ንኣብነት ኣሜሪካን ፈርኒቸር ትፈልጥዎም ኣሕዋት ከይድኩም እንድሕር ክትገዝኡ ኮንኩም ሲ ብጣውላ ክህቡኻ ይኽእሉ እዮም፣ ብገንዘብ ዘይኮነ ማለት። ቦንድስ ክኸውን ይኽእል እዩ፣ ኣዝ ላይክ ብምሉኡ USA ቦንድ ዝጥቀማሉ በዓል ቻይና፣ UK ናይ USA ቦንድ እየን ዝገዝኣ ማለት፣ ጃፓን ቦንድ እየን ዝገዝኣ። ስለዚ ብኡ እውን ክኸውን ይኽእል እዩ። ሰፋር ኣብዚ ብዛዕባ እዚ ክላስ ክህልወና፣ ናይ ቻይና ኖሞር ኣይትገዝእን ኣላ፣ ሽግር ተፈጢሩሉ ብኢኮኖሚና ሽግር ክፍጠር እምበር። ብሞርገጅ ንገዛ ድዩ ንካልእ ክኸውን ንመኪና ክኸውን ይኽእል እዩ። ኣዘ ክረዲት ካርድ በዚ ኢኻ እቲ ዕዳ ክትወስዶ ትኽእል ሲ ብካሽ ጥረ ካሽ ክትወስድ ትኽእል ኢኻ። ንቢዝነስ እንድሕር ሎን ደሊኻ ወይ ከዓ ንቢዝነስ ብመሳርሒ ኢኩፕመንት ወይ ከዓ ማተሪያልስ ጌርካ ክትወስዶ ትኽእል ኢኻ። ብጣውላ ወዲ ጣውላ ወይ ከዓ ገለ ክኸውን ይኽእል እዩ። ኣዘ ቦንድ ክኸውን ይኽእል እዩ። ሞርገጅ ከዓ ከምዚ ገዛ ምግዛእ ወይ መኪና ምግዛእ ካልእ ካልእ ክኸውን ይኽእል እዩ ብክረዲት ካርድ ኢኻ። This is እቲ ዕዳ ማለት እዩ። So እንታይ እዩ ምስቲ ዕዳ ኣሶሴት ዝገብር? ምስቲ ዕዳ ዘሎ ነገር ክልተ ኢና ኢልና። ምክንያቱ ንዓይ የናስ 100 ቅርሺ ሂቡኒ እዩ፣ ራይት? ኣነ ግን 10 ፐርሰንት ኣብ ዓመት ክቦ እየ ማለት 110 ቅርሺ ማለት፣ ራይት? ራያ እታ 100 ቅርሺ ፕሪንሲፓል ተባሂላ ትፅዋዕ። እሳ እታ ቀንዲ ገንዘብ እያ። እታ ዝሃቡኻ 100 ቅርሺ የናስ ዝሃበኒ ንዓይ 100 ቅርሺ እያ ማለት። እታ ሓንቲ ከዓ እታ 10 ቅርሺ ከዓ እንታይ እያ? ወለድ እያ፣ እታ ኢንተረስት እያ ማለት እዩ። So ንስኻ እቲ ፕሪንሲፓል ዝበሃል እዚኣ ኣፅንዕዋ። ኦ ኖ ደስ በለይ ኣብ ሞርገጀይ ክንዲዚ ገንዘብ ጥራሕ እዮም ዝወስድ ዝኸይድ ናብ ፕሪንሲፓል። ኦኬ ንስኻ 300,000 ሎን ሃሊካ ናይ ሓደ ገዛ ሲ መጀመርያ ክሳብ 15 ዓመት 15 years ኦልሞስት እንታይ ኢኻ ትኸፍል? ነቲ ኢንተረስት ኢኻ ትኸፍል። ነታ 10 ፐርሰንት ዝበልና ዳርጋ ሞር ኢንተረስት ኢኻ ትኸፍል። ለሰይ እንድሕር 2,000 ዶላር ኮይኑ ወርሓዊ ሞርገጅካ ናትካ ናይዚ ኦልሞስት 1,600 ይኸውን እቲ ኢንተረስት ናቶም፣ እቲ ወለድ እዮም ዝወስድዎ መጀመርያ። እተን 400 ቅርሺ ይኾና እየን ንምንታይ ዝኽፈላ? ፕሪንሲፓል ይኽፈላ። ንሳተን ንመን ዘጓድላ እየን? ነዛ 300 ቅርሺ ዘጓድላ እየን። ነዛ 300,000 ዘጉድላ እየን። ሕዘኒ እዚኣ ንስኻ 2,000 ሶሪ ናይ 300,000 ሎን ኣለካ፣ ዕዳ ኣለካ። ናይ 300,000 ዕዳ እንድሕር ኣለካ ናትካ ፔይመንትኻ ኣብ ቀዳማይ ወርሒ ንበሎ ዳርጋ ን 10 ዓመት ይኸውን ንበሎ 2,000 እዩ። ስቴብል እዩ፣ ፊክስድ እዩ፣ ፊክስድ ሬት እዩ። ካብዚ 2,000 እቲ ከባቢ 1,600 ሕጂ ካልኩሌሽን ስለ ዘይብለይ እምበር ኣብ ራይት ካልኩሌሽን ከርእየኩም እየ ድሓን። እቲ ከባቢ 1,600 ዶላር ኢንተረስቶም እዮም ዝወስድዎ። ነቲ ባሮው ዝገበርካዮ ገንዘብ ነቲ ንህለኩም ኢንተረስት ባሮው ዝገበርካዮ ገንዘብ ማለት እዩ። እቲ 400 ግን ነዚ ናትካ ፕሪንሲፓል ዘጉድለልካ እዩ፣ ነቲ ቀንዲ ናትካ ሎን ዘጉድለልካ እዩ። በታ 100 ቅርሺ እንድሕር መፂኦም ከዓ ሲምፕል ንህልኩም ነታ 100 ቅርሺ እታ ፕሪንሲፓል ሲ ነታ 100 ቅርሺ ተጉድለልካ፣ እታ 10 ቅርሺ ግን ንሳ ትኸፍላ ወለድ እያ ማለት እዩ። So ፕሪንሲፓል ሕጂ እንታይ እዩ? ነቲ ናህና ቀንዲ ሎን ዝወሰድናዮ ገንዘብ ንዕኡ ዘጉድለልና ኣማውንት እዩ። So እቲ ኢንተረስት ከዓ በቲ ገሊፅና ኢና ኦልሬዲ። እታ ኢንተረስት ከዓ ሪኢኹማ እታ 2,000 ሞርገጅ እያ ኢልናያ። እታ 1,600 ኢንተረስት እያ። እታ 400 እንታይ እያ? ንሳ ከዓ እታ ፕሪንሲፓል እያ ማለት ሲምፕል። ስለዚ ስራ ሞር ኣቐዲሞም ኣየናይ ገንዘብ ወስዱ ኣለዉ ኣሕዋተይ? እቲ ኢንተረስት፣ እቲ ወለድ፣ ራእዮ፣ እቲ ወለድ። ምኽንያቱ ንምንታይ ወለድ ቀዲመን ባንክ ይወስዳ ንዝብል ሕቶ ራእዮ። ንሰን እሱ እቲ ገንዘበን ሰሪሑ ኢንቨስት ዝገበሮ እዩ። ንሰን ኢንቨስት እየን ገይረን ዘለዋ ባኻ። ንሱ እየን ቀዲመን ዝወስዳ እዚ ገንዘብ ንሱ። ንዑ እየን ቀዳምነት ዘፅርፋ። ምኽንያቱ እቲ ናቶም ቀንዲ ደኣ እቲ ፕሪንሲፓል ናተን ወይ ከዓ እቲ ቀንዲ ዝሃባኻ ገንዘብ ደኣ ናብዚ ኸይዱ እኮ የብሉን። You know why? Let's say እታ 300,000 ዋጋ ገዛ ኣብዚኣ ክነምፃ ኢና my friend። 10 ዓመት ኪድ ንስኻ። 10 ዓመት ብ1,600 ድዩ 1,500 እንዳጎደለ እዩ ዝኸይድ። እንድሕር ኣብዛ ኣብ ሓደ ድሕሪኡ ከዓ 1,500 እንዳኸደ ማለት በቢ ኣቃርሽ እንድዩ። ሕጂ ስቕ ኢለ እየ ናምበር ዝበ ዘለኹ እምበር እንዳጎደለ እንዳጎደለ ይኸይድ። ኦልሞስት ኣብ 10 ዓመት ዳርጋ ንበሎ 200,000 ይኸውን፣ like 100,000 ከይሓሶ ክድሓን 100,000 ይኸውን ወለድ ከፊልካ ንበሎ። ንስኻ እቲ ገንዘበንስ 100,000 ወለድ ከፊልካ፣ ደን ድሕሪ 10 ዓመት ንስኻ ምኽፋል ስኢንካ። ኣብዚ ፕሪንሲፓልካ ካብ 10 ዓመት ክንደይ እንተጎደለ፣ ኣን ኣቨሬጅ ላይክ ሜይቢ ካብዚ ፕሪንሲፓልካ እንተጎደለ ንበሎ፣ ድሓን 40,000 ጎዲሉ ንበሎ። እታ 400 ተኣኪባ ማለት እዩ። ዘን ክንደይ ተርፍ? 260,000። እዚ ቀንዲ ገንዘቦም እዩ። ንሶም ግን ክንደይ ኣኪቦም ኣለዉ መሲልኩም? ረኣይዎ፣ ከባቢ 100,000 ኣኪቦም ኣለዉ። እቲ ገንዘቦም ከባቢ 100,000፣ እቲ ናቶም ፕሪንሲፓል ከባቢ 100,000 ወለድ ኣምፂሎም ኣሎ። ንስኻ ግን ከባቢ 40,000 ጥራሕ ኢኻ ካብቲ ናትካ ፕሪንሲፕል ኣጉዲልካ ዘለኻ። ስለዚ እዞም ሰባት እዚኣቶም ከባቢ 260,000 ስቲል ዘይተኸፍለ ዕዳ ኣለዎም እታ ገዛ። ድሕሪ 10 ዓመት ራዮ ንስኻ ሳምሃው ምኽፋል እንድሕር ስኢንካ፣ ምኽፋል ስኢንካ ኣለኻ፣ ድሕሪ 10 ዓመት መፂኦም ነታ ገዛኻ ሕርጅዋ። ስለዚ ገዛኻ ድሕሪ 10 ዓመት እንድሕር ሓሪጆማ፣ ነታ ገዛኻ ሽዑ ክንደይ ክሸጥዋ ክእሉ እዮም? They don't care። ኣብ ዕዳጋ ተን ዘለዎም ገንዘብ ጥራሕ እዮም ዝግደዱ። ንሶቶም እዮም እቲ ኖት ሒዞም ዘለዉ፣ ንሳቶም እዮም፣ ንሶም እዮም ዋና ክሳብ ፔይድ ኦፍ ዘይገበርካ ኢሎም። ነዛ ገዛ እዚ ኣብ ኣክሽን ኣውሪዶም ኣሎ፣ ኮለል ኣለዎ። ሓደ መዓልቲ ክነምፅኦ ኢና ድሓን። ኣብ ኣክሽን ቤት ፍርዲ ትኸይድ ገለመለ እዩ። ኩሉ 6 ወርሒ 7 ወርሒ ዝወስድ እዩ። ኣብ ኣክሽን ኣውሪዶም 260 ይሸጥዋ። ምክንያቱ እተን 260 እየን ናቶም ተሪፈን ዘለዋ። ደን እዚ ከዓ ኮለክት ገይሮም ኣለዉ፣ ከባቢ 100,000 ከዓ ኮለክት ገይሮም ኣለዉ። ሶፋር 360,000 ገንዘብ ገይሮም። ንምሳሌ 260 ድሕሪ 10 ዓመት ከዓ እዚኣ እንዳጎየት ትኸይድ። ኣብ ኣክሽን እያ መጀመርያ ብኣኻ ጅምር። ልዕሊ 260 300 ክሽየጥ ትኽእል እያ። ምክንያቱ 300 ዋላ እንተሸጠት እቲ 40,000 ነቲ ዋና እዩ ክወሃቦ። ምክንያቱ ተናቶም ገንዘብ 260 እዮም። They don't care። እንድሕር ኮንትሮል ገይሮማ፣ እታ ገዛ ኮንትሮል እንድሕር ገይሮማ፣ እንድሕር ሒዞማ፣ ዋላ ናይ 500 ቫሊ ትኹን እታ ገዛ ንሳ፣ ምክንያቱ ንስኻ ፌል እንድሕር ጌርካ ወዲቕካ ኣብ ትሕትኦም እንድሕር ኮንትሮል ኮይና፣ ኣብቲ ናቶም ቤት ፍርዲ ብባዕሎም እንድሕር ኮንትሮል ኮይና፣ ኣይግድሶምን እዩ ካብኡ ንላዕሊ ትሸየጥ ኣይትሸየጥ። ኣብ ኣክሽን ኣውሪዶም 200,000 ክሸጥዋ ክእሉ እዮም። ገንዘብ ዘይክትረክብ ትኽእል። ኣብ ሞስትሊ ትረክብ ንኻ ገንዘብ ባንክራፕሲ እንድሕር ሓይትካ። ባይዘወይ በይና ቪድዮ ክትመፅያ ኣብ ሓደ ቁርብ ኮንፊዝን ሪአ ኣለኹ። ብሓንቲ ቪድዮ ብዚኣ ማለት እዩ፣ ቁርብ ተሰሪሓ እውን ሪአ ኣለኹ። ቁርብ ንልል ፊክስ ድልየ። ስለዚ ራይዋ፣ this is how mostly ባንክራፕሲ ክትሓይድ ከለኻ ወይ ከዓ ክትሓትት ከለኻ፣ እሶም ክጥርፍዋ ከሎ ምኽፋል ተስኢንካ እቲ ዕዳኻን እተን 260,000 ጥራሕ እዮም ዘገድሶም። እታ ገዛ ዋላ ናይ 1 ሚልዮን ትኹን፣ ናይ 500,000 ትኹን፣ ናይ ገለ ትኹን፣ ምክንያቱ ኦልሬዲ ካባኻ ኣምፂኦማ። ንስኻ እዚ ኩሉ ኩነታት ርኢኻ፣ እንድሕር ኣብ ሕማቅ ኩነታት ርኢኻ ኣርኪብካዮ፣ ባዕልኻ ሸጥካዮ፣ 500 ክሸጣ ትኽእል፣ 400 ክሸጣ ትኽእል። ደን ዘለካ ዕዳ ንዖም ከፊልካ ዝተረፈ ንዓኻ ክትወስዶ ትኽእል ማለት ኣብ ኢድካ ከላ እያ። ኣን ኣቨሬጅ 3 ወርሒ እንድሕር ተዘይከፊልካ ሞርገጅ፣ ደን ሽዑ ፕሮሰስ ናብ ቤት ፍርድን ናብ ኮርትን እዩ ዝኸይድ። ስቲል ክሳብ ኮርት ዝውዳእ መዓልቲ ኣብ ቤት ፍርዲ ምስ ከድካ ክሳብ ሽዑ ዕድል ኣለካ፣ ነቲ ዝተረፈካ ፔይመንት፣ ነቲ ዝነበረካ ክትከፍሎ ማለት እዩ። ዕድል ኣለካ። እንተተወሲና ግን ተወሲና፣ ኦልሬዲ ዶ ኖት እዩ ናቶም ሂብካዮም ኢኻ ማለት እዩ። ስለዚ እዚኣ ክትሕዝዋ ደስ ብለኒ፣ ቨሪ ኢምፖርታንት ኮንሰርት እያ ማለት። ስለዚ እቲ ወለድ ወይ ከዓ እቲ ኢንተረስት ረኣይዎ፣ ከባቢ 100,000 ኣኪቦም 10 ዓመት። እቲ ገንዘቦም ግን ነቲ ገንዘቦም በብቁሩብ እንዳጉደልዎ እዮም ፀኒሖም። ምክንያቱ ናብ ዝኸይድ የብሎም። እቲ ኣሰት እቲ ገዛ እዩ ኣብ ኢዶም ኣሎ ማለት እዩ። መፂኦም እዮም ዝወስዱ ማለት እዩ። ስለዚ ክልተ ወይ ኢንተረስት ኣሎ፣ ፊክስድ ኢንተረስት ኣሎ፣ ቫሪያብል ኢንተረስት ኣሎ። እቲ ብዝተወሰነ ነገር ኣሕዋት ፊክስድ ኢንተረስት እንድሕር ኮይኑ ነቲ ትገብርዎ ዕዳ ፅቡቅ እዩ። ምንታይ እዩ ፅቡቅ ዝብል ዘለኹ ሎው እንድሕር ኮይኑ ማለት እዩ። ምክንያቱ ቫሪያብል ግን ኩሉ ሻዕ ምስቲ ናይ ፌደራልስ፣ ምስ ፌደራልስ ዝቀያየር እዩ እቲ ቫሪያብል ኢንተረስት። ፌደራል ሃይ ክገብሩ ከለዉ ናትካ ከዓ ፀልወካ ሃይ ይገብሩ እዮም። ናትካ ሃይ እቲ ፍላክቹዌሽን ፍሮም ደይ ቱ ደይ ማለት እዩ። ስለዚ እንተተኻኢሉ ኣብ ፊክስድ እንድሕር ኮይኑ ንዝተወሰነ ግዜ፣ ድሕሪኡ ባዕልኻ ከዓ ሪፋይናንስ ትገብሮ እንድሕር ሃይ ኮይኑ ማለት እዩ። ክዩ ግን ኢንተረስት ሳምታይምስ ሃይ መፅእ፣ ሳምታይምስ ሎው መፅእ፣ ኣይትፈልጦን ኢኻ። ወይ ከዓ ኣዚኻ ንፉዕ ክትኮን ኣለካ። ቫሪያብል ኢንተረስት እንድሕር ወሲድካ ኣዚኻ ንፉዕ ክትኮን ኣለካ። ምስቲ ሲስተም ኩሉ እንዳተጋላበጥካ ክትጋላበጥ ኣለካ። But this is not very recommended። ኣማራፂ እንተዘይብልካ ጥራሕ ኢኻ ነዚ ትወስዶ። Let's say SBA ኮመርሻል ናይ SBA ሎን እንተሊካ ኣዝ ቢዝነስ ሎን ኣማራፂ ይብልካን እዚ ዓይነት ሎን ኢኻ ትወስድ ማለት እዩ። ካልእ ግን you don't have to። ኮመርሻል ሕጂ ንባዕሉ ናይ ተርምስ ኣሎ፣ 5 ኣርምስ፣ 7 ኣርምስ፣ 10 ኣርምስ ዝበሃል ኣሎ። ከምኡ ትወስዶ ትኽእል ኢኻ። ን5 ዓመት ፊክስድ ይኸውን፣ ድሕሪኡ ሪፋይናንስ ጌርካ ከዓ another 5 years ወይ ከዓ 10 years ማለት እዩ። Then somehow በዓል ናይ ካናዳ ቫሪያብል ኢንተረስት ኣለዎም፣ ካልእ ካልእ እውን ኣሎ። ስለዚ this is the interest ማለት እዩ። So ኮላትሮ ዝበሃል ኣሎ ኣሕዋት። እንታይ እቲ ኮላትሮ? ንሰቲ እስኪ እዛ ቡን ከዓ ንእሽተይ። ኮላትሮ ማለት ዋሕስ እዩ፣ right? ንስኻ ኮላትሮ ዝበሃል እዚኣ ንባዕላ ናይ በይና ኮላትሮ ክላስ እያ፣ ዋሕስ እያ። ገለ ሎንስ፣ ገለ ትወስዶም ዕዳታት ሰኪር እዮም፣ ሰኪር እዮም by collateral። Okay, this is simple። Let's say ኣነ መኪና ሎን ክወስድ ደልየ ንበሎ። ፅቡቅ ክረዲት ስኮር እንድሕር ተዘይብለይ፣ ሄይ ገዛኻ ትሕጃ ከነትሕዞ ኢና ክብሉካ ክእሉ እዮም። ወይ ከዓ ካልእ መኪናኻ እንተልያ ንዓ ትሕጃ ከነትሕዛ ኢና ክብሉካ ክእሉ እዮም። ስለዚ ኮላትሮ ማለት in generally ትሕጃ እዩ። So ሰኪር ይገብርዎ ኣሎ እቲ ዝቡኻ ንዓኻ ሎን። Usually ኣብ ምንታይ እንተልኩምኒ ካሽ ክቡኻ ከሎ፣ let's say ቢዝነስ ሎንስ ንበሎ። ሲምፕል ኤግዛምፕል ከምፃልኩም። ኣነ 50,000 መሳርሒ ደልየ ንበል። ኦኬ፣ ሰራሕተኛ ዝኽፈል ስኢነ ክኸውን ይኽእል እዩ። Of course ሾርት ትኸውን ኢኻ፣ ካሽ ሾርት ትኸውን ኢኻ። እዚ ኣብቲ ቢዝነስ ዘለኹም ትፈልኹም ኢንቨንተሪ መሊኡ ክኸውን ይኽእል እቲ ገዛኻ፣ መዓት ኢንቨንተሪ ክህልዎ ክእል እዩ ናይ ማእት ሸሓት። ስለዚ ካሽ ክሓፅረካ ይኽእል እዩ። ኦ ከይደ ካብ ባንክ፣ it's easy፣ ከይደ ካብ ባንክ 50,000 ሃቡኒ ብወለድ ብ7% ገለ እዩ ነይሩ፣ ከምኡ ከተምፅእ ትኽእል ኢኻ። 50,000 ክብካ ከሎ ኮላትሮ ነታ ቢዝነስካ እዮም ዝሕዝዋ። ንስኻ 50,000 ክትከፍለና እንተዘይክእልካሲ ንሕና እቲ ዘለካ ኣብቲ ቢዝነስካ ኣቲና እቲ ዘሎ ኢንቨንተሪ ድዩ እቲ ዘሎ ጉድዊልስ ይበሃል፣ ጉድዊልስ ድዩ ነቲ ላይሰንስካ ማለት እዩ፣ whatever እቲ ዘሎ ኢኩፕመንት ኣብኡ ዘሎ ኣቕሓ ወዲ ኣቕሓ ፍሪጅ ድዩ ካልእ ካልእ ድዩ ንዕኡ ኣትሒዝና ኢና ንበካ። So ንስኻ ክትከፍሎም እንተዘይክእልካ መፂኦም ንዓ ፓወር ኣለዎም ሓይሊ ኣለዎም ልክዕ ይሸጥዋ። ከምዛ ንገዛ ማለት እዩ። ሞርገጅ እንድሕር ናይ ገዛ ክትወስድ ኮንካሲ እታ ገዛ ኮላትሮ እያ ንዑ። Usually ካር ሎንስ እኳ ኮላትሮ ኣይኮነን። So እዚኦም ሰኪር ኢሜል። ካልእ even your future income ኮላትሮ ክኸውን እዩ። ፐርሰናል ጋራንቲ ዝበሃል ኣሎ ኣሕዋት። ኣብ ሳይን ክትገብሩ ከለኹም ኩሉ ሻዕ ኣብቲ ኣምፂና የልና ኣምፀና እምበር እንድዒ ፐርሰናል ጋራንቲ ዝበሃል ኣሎ። So ንስኻ ኣነ ዋላ ብኤልኤልሲ ገይረ ሎን የምፅእ ወይ ከዓ ብባንክ ብቢዝነስ ገይረ ናይ ቢዝነሰይ ሎን ዳ የምፅእ፣ ፐርሰናል ጋራንቲ እንድሕር ሊያብሊቲ ኮይነ ኣነ ገዛይ ዋላ ኮላትሮ ይኸውን። ነቲ ቢዝነስ ራእየ ቢዝነስ ሎን እንዳወሰድክስ ገዛይ ኮላትሮ የትሕዘና። እዚ ብጣዕሚ ኣብዚ ሓደገኛ እዩ። ኣዚ ቢዝነስ ሰብ ከም ናይ ቢዝነስ ይኹን ከም ፋይናንሻል ተምሃርኩ ይኹን እዚ ኣማራፂ እንተዘይብልካ ጥራሕ ኢኻ ትወስዶ። ምክንያቱ እዚ LLC created entity different እዩ፣ ካልእ ነገር እዩ። ስለዚ ምስ ገዛኻ እዚ ኩሉ ሻዕ ናይ ቢዝነስ ነገር ሚኒማም 2 ዓመት፣ ካብ 2 ዓመት ስጋብ 2 ዓመት ሪስክ እዩ። ክወድቕ ይኽእል፣ ክጠፍእ ይኽእል፣ whatever ክኸውን ይኽእል እዩ። ምስ ናትካ ፐርሰናል ናትካ እንድሕር ተኣሳሲርካ ኮላትሮ ምስ ናትካ ፐርሰናል ግን ነታ ገዛኻ እውን ክስእና ትኽእል ኢኻ ናይ ክንደይ ዓመት ማለት እዩ። እዚ yes, some banks ከምኡ ይገብራ እየን። እንዳፈለጥካ እንተኣቲኻ ፀገም ኣይኮነን። How you can save ማለት እዩ። ካልእ ፊቸር ኢንካም ናትካ እውን ኮላትሮ ይኸውን እዩ ኣሕዋተይ። Let's say ንስኻ ዕዳ ትወስድ እሞ ኣነ ዘእተኽዎ ሰሪሐ ዘእተኽዎ እውን ክኸፍለኩም እየ እንድሕር እቲ ዕዳኹም። Right, let me tweak ክገብራ። ኣነ ኢንካመይ ዋላ ካብቲ ዝነበርክዎ ቢዝነስ እንተወፃኹ እውን ዋላ ታክሲ ስራሕ፣ ኡበር ስራሕ፣ ገለ ስራሕ ገለ ስራሕ፣ ናተይ ፊቸር ዝመፃኢ ኢንካመይ እውን ኮላትሮ ንዓኹም እዩ፣ ትሕጃ እዩ። ጥራይ ሃቡን እዚ ሎን እዚ እምበር ትብሎ ማለት። So collateral is very important ማለት ክንርዳእ ኣለዋ እዚኣ። ሰኪር ምዃን እንታይ ኣትሒዝና ከም ዘለና ስእልካ ኣይኮነ። ኖ ገዛ ምግዛእ፣ ገዛ ምግዛእ ወይ ከዓ መኪና ምግዛእ፣ ኖ መኪና ይኹን ገዛ ይኹን ቢዝነስ ይኹን እንድሕር ምስ ዝኾነ ሰኪር ኮላትሮ እንተሊካ፣ ካልእ ዋሕስ ጌርካ ኣሎ እንድሕር ኣሊኻ ወይ ሰብ ድዩ ኮላትሮ ሰብ እውን ክኾነ። ስለምንታይ ሳይነር ኮሳይነር ንበሃል? ሳይነር ኮሳይነርስ ኣብ ቤተሰብ ንገዛ ንክትገዝእ ማለት እዩ። ንስኻ ክትከፍሎ እንድሕር ዘይክእልካ ሲ ሓውኻ ድዩ ኣያኻ ድዩ ቤተሰብካ ሲ ንሱ ይኸፍሎ እቲ ዕዳ ማለት እዩ። እሱ ንባዕሉ ኮላትሮ እዩ፣ ትሕጃ ተታሒዙሎ ሰብ እዚ ማለት እዩ። ኦኬ፣ ተርም። ተርም ማለት let's say ናይ ገዛ 30 ዓመት፣ 30 years። እዚኣ እታ ተርም ትበሃል። ሎን ኣነ፣ ኦ ኖ፣ እታ ናይ ቢዝነስ ትጥቀመላ 50,000 ሎን ሃቡኒ ብ8 ፐርሰንት ን5 ዓመት። ዩዝዋሊ 5 ዓመት እዮም ዝብኻ ናይ ቢዝነስ ተኮይኑ፣ 5 years። እቲ እዚኣ እታ ተርም ትበሃል። ወይ ከዓ ናይ ገዛ እንተኮይኑ 30 ትበሃል፣ እዚኣ እታ ተርም። ወይ ኮመርሻል እንድሕር ኮይኑ 25 years እዩ፣ እዚኣ እታ ተርም ትበሃል። ወይ መኪና እንድሕር ኮይኑ እውን maybe 3፣ 5 years እዩ። ገሊኦም 360 ማንዝስ ብማንዝስ ይቆፅርዎ ኣለዉ፣ ብካልእ ናብ ዓመት ቀይሮ፣ እዚኣ እታ ተርም ትበሃል። ሶ ብምሉኡ እቲ ኢንተረስት በል እቲ ፕሪንሲፓል በል ኣብታ ተርም ኣብታ መወዳእታ ክትውድአን ክትክእል ኣለካ at the end of the day። So that's how። Am I live? ኣለኹ ድየ ላይቭ? ኣለኹን ከረጋግፅ ኢለ እየ። ላይቭ ኣለኹ ምሽ? Thank you። Okay, so this is እቲ ቀንዲ ማለት እዩ። እታ ተርም ትበሃል፣ ኦ ንክንድዚ ዓመት እንዳለ ወሲደ ኣዋርሕ ክትከውን ትኽእል እያ እኮ። Let's say ናይ፣ ኦ ኖ፣ የናስ፣ okay, can I have እታ 100 ቅርሺ? ምክንያቱ የናስ ንምንታይ ደ ፅውዖ ዘለኹ ንመጀመርያ ግዜ እዚኣ፣ he's my youngest brother, by the way. He just wanna learn. Okay, thank you for coming. Okay, so ሕንሳስ ልደ ናይ ገዛ 100 ቅርሺ ሃበኒ። ኦ ኖ፣ 5 ወርሒ እያ ክብለኒ ይኽእል እዩ። I have to pay that money። መወዳእታ 5 ወርሒ ክኸፍል ኣለኒ። ምክንያቱ እንተዘይከፊለ እየ ካብኣ ፓወር ኣለዎ የናስ ናብ ኮርት ክወስደኒ ንዓይ ክኸሰኒ። ሳይን እየ ዝገብር፣ ኣግሪመንት ኣለኒ፣ ፔፐር ወርክ ኣለኒ። ሓወይ እዩ ከምዚ እዩ ጎኖ ክህበኒ እንድዩ ከምዚ ዝበሃል የለን። Of course ክኸውን ይኽእል እዩ፣ ግን just very serious። ኣብዚ እንታይ ኢና ንኸይድ ዘለና ንሕና? ኣብ መኪና እንድሕር ኬድካ፣ ኣብ ገዛ እንድሕር ኬድካ፣ no way they cannot let you do that። ኦ ኣብዚ ሽግር ከጋጥም ይኽእል እዩ። ምናልባት ገንዘብ ክሓፅረካ ይኽእል እዩ። Paid off ክትገብሮ ትኽእል ኢኻ፣ ካልእ ካልእ ክትከፍሎ ትኽእል። Hard lenders ዝበሃሉ ኣለዉ፣ ናብኦም ክትከይድ ትኽእል ኢኻ። ኢዚ ግዜ ክህልወካ እዩ። እሶም እንታይ እዮም ዝገብሩኻ? ኦ ነዚ ዘለካ ምኽፋል ስኢንካ፣ ወል ንሕና ኣብዚ ንኣብነት 4 ፐርሰንት ኢንተረስት ትኸፍል እንድሕር ኮንካ፣ በል ንዓ 9 ፐርሰንት ከነኽፍለካ ኢና፣ ንሕና ግን another 10 years ክንበካ ኢና ክብሉካ ይኽእሉ እዮም። Hard lenders ይበሃሉ ንሳቶም። Very hard people እዮም ከዓ፣ ሃርድ እዮም፣ ሃርድ ለንደርስ ከዓ ብጣዕሚ። So ኢንተረስቶም ሃዩ፣ እሶም ልሕፅ እዮም ዘብሉካ፣ ግን ኣማራፂ ይብልካን ክትከይድ ትኽእል ኢኻ ማለት እዩ። So terms, okay, unsecured debt፣ ውሕስነት ዘይብሉ። እዚኣ ፅብቕቲ እያ እንተተረኺባ። ንስኻሲ ሎን ወሲድካስ ብዝኾነ ሰኪር ዘይኮነ whatever እንድሕር ክትከፍሎ ዘይክእልካስ ምንም ሽግር ዘይብልካ። So unsecured loan ዝበሃል ሪኳየር ዘይገብር ኮላትሮ፣ ውሕስ ዘይገብር ማለት እዩ። ሞስትሊ እዚ ክረዲት ካርድ ጥራሕ እዩ። እንደገና ሳም ፐርሰናል ሎንስ ከዓ ህልወካ እዩ። ሳም ከምዚ ላይን ኦፍ ክረዲት ዝበሃል ኣሎ። ላይን ኦፍ ክረዲት ዩዥዋሊ ኣንሰኪር እዩ። Whatever እቲ ክረዲት ካርድኩም ንባዕሉ ኣብ መጀመርያ ሰኪር እዩ። ቁሩብ ምስ ከድና ግን ኣንሰኪር ክኸውን ይኽእል እዩ። So ክረዲት ካርድ ዘለካ፣ ንኣብነት ናይ ክረዲት ካርድ ናይ 20,000 ክቡካ ይኽእሉ እዮም ኣብዚ። ናይ ላይን ኦፍ ክረዲት ወይ ከዓ ፐርሰናል ሎን ከዓ ናይ 20,000 ክቡካ ይኽእሉ እዮም ኣብዚ፣ ዋላ 30,000፣ 50,000፣ መይዘወይ 50,000 ክቡካ ይኽእሉ እዮም። Not secure። ራእይ እታ ኣን ትብል ዘላ ኣጥፊእኩም፣ not secure በቲ ቢዝነስካ ድዩ በቲ ፐርሰናል ናትካ ድዩ? እዚኣ ክትርድዋ። ሰኪር ድዩ ኣንሰኪር? ሎን ክንበካ ኢና፣ ክረዲት ካርድ ንበካ። ላይክ ሄላክ ዝበሃል ኣሎ፣ ላይን ኦፍ ክረዲት ናይ ገዛ ዝበሃል ኣሎ፣ ኢኩዊቲ ዝበሃል ኣሎ። ንሱ ሰኪር ምስቲ ገዛ እዩ ኣሕዋት፣ ከይንተሓወሶ ኣብዚ። ነቲ ገዛኻ ሰኪር ጌርካ ኣትሒዝካ ትወስዶ ዘለኻ። ኖ፣ ጽባሕ ንግሆ ፌል ተገይረ ጸገም ኣይብሉን። ኖ፣ ኣንሰኪር ዝኾነ ሎን ኣፕሩቭ ንክብሉኻ ከቢድ እዩ። ናትካ ክሬዲት ወርድነስ የድልዮም። ክሬዲት ስኮር ናትካ ኣን ኣቨሬጅ ጽቡቕ 700ን ኣባብን ክኸውን ኣለዎ። ክሬዲት ወርድነስ ማለት እዩ። ሂስትሪ ክህልወካ ኣሎ። ሞስሊ ከዓ በዓል ክሬዲት ካርድ ጥራሕ እዩ። ኣይተም ኣይኮንካን። ገዛ፣ መኪና ገለ ኣይኮነን። ምክንያቱ ገዛ፣ መኪና ገለስ ምስኡ ዝሽየጥ። እዚ ሞስሊ ክረዲት ካርድስ፣ ፐርሰናል ሎንስ። ከምዚ ፐርሰናል ሎን ከዓ ላይን ኦፍ ክረዲት ይብኻ ማለት እዩ። ሓፂርስ ምስ ክረዲት ካርድ ተኣሰር ጥራሕ ይመስል። ስለዚ እዚ ክህልወካ ይኽእል። እንታይ ኢኻ ትኮን ኣብዚኣ እንድሕር ክትከፍላ ተዘይክእልካ፣ ፌል እንድሕር ጌርካ እንታይ እያ ትገብር? ንመን እያ ተባላሽዋ? ነታ ክረዲት ስኮር፣ ነታ ክረዲት ወርድነስ ዝበሃል ዘላ፣ ነታ ክረዲት score ንዓ ተባላሽዋ። እዛ credit score ካብኣ clear ንክትገብራ ከዓ ዓመታት ክወስደልካ እዩ። On average 5 ዓመት፣ 6 ዓመት፣ 7 ዓመት፣ it just depend፣ 3 ዓመት። ድሕሪ ዝኾነ loan ክተብል እንድሕር ኣብዚኣ fail ጌርካ፣ ዝኾነ loan ክትገዝእ ድዩ መኪና ድዩ ካልእ ካልእ ድዩ fail ትኸውን ማለት እዩ። በታ ኣብዚኣ ዘበላሽኻ ማለት እንታይ ዘሎ ዋላ unsecure እንዳበልካ ስስ ኢልካ ገንዘብ ዋላ እንተወሰድካያስ ክትከፍሎ ዘይክእልካስ indirect credit score ካ የባላሽወካ። ኪንኡ ዋላ ሓንቲ ዝገብረካ የብሉ። ዋላ ገዛ ይሃልወካ፣ ዋላ million of million ገንዘብ ይሃልወካ፣ they don't have to push you። እዚ credit card ማለት እዩ። ምክንያቱ unsecure ኢኻ እሱ to debt። Yeah፣ እቲ credit score እቲ ቁፅሪ ሓደ credit score ንብል ኩሉ ሻዕ መስልኩም። Credit score፣ credit score፣ credit score፣ credit score ክንደይ ግዜ ንምህሮ ኢና፣ ንብሎ ኢና፣ ክንብሎ ኢና። ብሕጂ credit score ካ ናትካ ናይ ልቓሕ ነጥቢ እዩ። እቲ ሓደ ቁፅሪ እዩ ዘሎ ኣብዚ numerical ማለት ናብ USS ክሳብ 850 እዩ ዘሎ። ኣብ ኢንግላንድ ኣብ UK ከባቢ 1000 ኣሎ፣ ክሳብ ኣብኡ ማለት እዩ። ኣብዚ ከባቢ ዘሎ number ንዓኻ ወሳኒ እዩ። እቲ credit worthiness ዝበልና ንዓኻ ነቲ በዚ ናትካ credit history ኢኻ loan ትወሃብ። እንድሕር ፅቡቅ ዝበለፀ higher credit score ተሊካ ዝበለፀ interest ወለድ። Let's say ሓደ ሰብ 600 credit score ኣለዎ ኣብዚ፣ ሓደ ከዓ 750 credit score ኣለዎ። እዚ ብ7% ወለድ ክረክብ ከሎ፣ you know what፣ እዚ almost I'm telling you ኣብ መንጎ 5 ክሳብ 6 ዘሎ percent ወለድ ይረክብ። እዚ ከባቢ 200,000 ናይ loan approve ክረክብ ከሎ፣ እዚ ካብኡ ዝበለፀ loan ክረክብ ይኽእል። So the ወለድ is the most important. So higher credit score ተሊካ typically result ወላ better borrow terms ኣለካ። ነዚ no term ኻ ናይ 10 ዓመት ክብልዎ ክእሉ እዮም። እዚ maybe term ኡ ዋላ ናይ 15 ክህብዎ ክእሉ እዮም። It's depend እንታይ ዓይነት loan ትወስድ ጥራሕ። ስለዚ your credit score is the main ነጥቢ። ምክንያቱ ናትካ እቶም lenders እቶም ኣለቃሕቲ ንብሎም ሰባት evaluate ይገብሩ እዮም ነዚ። How risk ኢኻ ንስኻ። Credit score ካ ናትካ ሕማቕ እንድሕር ኮይኑ you are risk። Take care ኣይገበርካዮ። Credit score ካ like a baby እዩ ኣሕዋት። ኣብዚ ንቆልዓኻ ምሽ take care ትገብርኻ፣ ንውላድካ take care ትገብርኻ፣ ተዕቢ ገለ መለ ምሽ። ልክዕ credit score ካ ኣብዚ ዓዲ ከምቲ ውላድካ take care ትገብር ኣለካ። ንሳ እያ ትጠቕመካ። በቃ ንሳ እያ important ናትካ። ተተባላሽያ ከመይ ጌርካ ተዕርያ፣ ከመይ ጌርካ ተዕብዮ፣ ኩሉ ነገር ንምህሮ ኢና፣ ክንብሎ ኢና እውን ኣሎ። ዝተርፈና እዩ። ኩሉ ሻዕ ቪድዮ ተርፈካ እዩ፣ መዓልቲ ተርፈካ እዩ ማለት እዩ። So the more credit score እንድሕር high ኮይኑ ዝበለፀ ወለድ ዘለዎ፣ ዝበለፀ ናይ ግዜ term ዘለዎ፣ ዝበለፀ ገንዘብ እውን ክትረክበሉ ትኽእል ኢኻ። Let's say loan ንዓኻ ኣብዚ 50,000 ክቡኻ ዝግብኦም line of credit ንበሎም፣ line of credit ንበሎ፣ ኣብዚ ዋላ 80,000 ክበካ ክእል እዩ line of credit because you are valid። ኣገዳሲ ሰብ ኢኻ። ብሕልፊ ኣብ credit card እንተሪኢኹሞ መጀመርያ ክትጅምር ከሎ 500 ቅርሺ ሂቡኻ እዮም እንድሕር ዘይብልካ ኮይኑ፣ ነቲ ዘለዎ ግን ስጋብ 2,500 ነው የጀምርዎ ነቲ ፅቡቅ credit score ዘለዎ ማለት። So you need to take care that credit score. Credit score ና ኣብ ኩሉ ዓዲ ይሰርሕ እዚ። ኤውሮጳ ይሰርሕ እዩ፣ ኣሜሪካ ይሰርሕ እዩ፣ ካናዳ ይሰርሕ እዩ፣ ኣውስትራልያ ይሰርሕ እዩ። ኤውሮጳ ክብል ከለኹስ UK እንዳገደፍካ የብልኒ። ኣነ ምስ እታ UK ስ ምስ ኤውሮጳ እኳ እየ ዝወስዳ by the way። ኣብኡ ደምርዋ እስኪ ኣብኡ ከለኹም ደምራ እታ ወዲ plus and add ግበር። So credit score ካ is the most valid. So number two ኣታዊ ረ credit score ደልና ድሕሪኡ ኸ ኣታዊኻ ኸ ይረአ ማለት እዩ። እዚአን ክልቲአን እንድሕር ፅቡቃት ኮይነን you are the most valuable. Oh no፣ ደስ በለ 100,000 ዶ ክህልወካ ኣብ ባንክኻ ትብሎ ትኽእል ኢኻ ንሓደ ሰብ፣ ዋላስ 1 ሚልዮን loan ክበካ እንተኢሉኒ ማለት 100,000 ዶ፣ how I'm gonna say፣ ከመይ ገይረ ክሰርሓ እዚኣ፣ 1 ሚልዮን loan ክረክብ ዝኽእል እንድሕር ኮይና ኣነ ፅቡቅ credit score ተልዩኒ፣ ፅቡቅ ኣታዊ ተልዩኒ ንኣብነት ማለት እዩ። ዋላ ጥረ ገንዘብ 100,000 ይሃልወኒ፣ ዋላ ጥረ ገንዘብ 300,000 ይሃልወኒ፣ እቲ the more loan ንክረክብ እንድሕር ኮይነ ኣነ I have to have it. What do you want, Arsenal? I'm in charge. You're in charge? Yeah. Who are you? What's your name? Me? Yeah. Say hello. What are you doing with the Arsenal? Yeah, strong? Show them. Ah, damn it, buddy. Thank you. All right, gotcha. No, get it, it needs to be charged. Charge ክትኮን ኣለዋ። Hold on. Okay, now it's just give it a minute. ኪድ ክሰርሕ፣ ዳዲ ክሰርሕ። Mine is charged. I wanna go with me. ነቲ ዝለዓለ ንክትረክብ፣ sorry guys፣ ነቲ ዝለዓለ ንክትረክብ፣ ዝለዓለ ሎን ድዩ ወላ ዝለዓለ ገለ። Hey boys, please, can you step out? He said no. So Please step out. He said he wants to play with you. Okay, okay, just get out, step out, please. Thank you. Let's play soccer. Do it, do it, please, soccer, please. Thank you. He said no. Let's play soccer. Let's play soccer. Go, go. No, let's play soccer. Play soccer in the basement. Thank you. That's not basement. ነዚኣ ሎን፣ ነዚኣ ነዛ ዝለዓለት ዕዳ ንክትረክብ ወይ ከዓ ዝለዓለት ተኣሽም ንክትረክብ እታ most credit score ካ። ሕጂ እንታይ ናበይ ክመፅእ ዘሎ መስልኩም? 400,000 ወይ ከዓ 300,000 ካሽ ኣብ ኣካውንትካ ስለ ዘለካ ኣይኮነን ናይ 1 ሚልዮን ክትገዝእ። ወላ ፅቡቅ ይሃልወካ፣ you have to have እቲ ዝበለፀ credit score እውን። No፣ ክንድዚ down payment ክገብረሉ እንዲ ኣነ ክትብል ትኽእላ። ወላ ክንድኡ down payment ተገበርካሉ፣ ወላ ዝለዓለ down payment ተገበርካሉ፣ ንዓኻ እንታይ እዮም ዝሓቱኻ መሲልካ? ንስኻ እዚ ፅቡቅ credit score እንተዘይበልካ ክንድዚ ይኸውን ሎን ክንበካ ኣይንኽእልን እዮም። So ኣታዊኻ credit score ካ is the most important ማለት እዩ። Amortization ዝበሃል ኣሎ። እዚኣ principal ምሽልናያ ነታ amount ካ ተጉድላ። እዚ ከዓ ምጉዳል ነታ ናትካ ዋጋ እዩ። እቲ ፕሮሰስ ናይቲ ከፋፍላ payment ናትካ እዩ። Let's say ክልቲአን ኣለዋኹም እዚኣ፣ እታ principal and interest ኣለዋኹም እዚኣ። ናይዚኣ ፕሮሰስ እዚኣ፣ ናይዚኣ መስርሕ እዚኣ ዝኸይድ ዝቕፅል ዝቕፅል እዚ ፕሮሰስ ናይ paid off እዩ። So amortization ሲ paid off ናይቲ money ናትካ፣ ናይቲ ገንዘብካ ማለት እዩ። So እንዳጎደለ ይኽእል። Amortization መዓስ እዩ? End of the date መዓስ እዩ? Term ናቱ መዓስ እዩ? እዚ ኩሉ almost similarity እዩ ኣሕዋት። So yeah, amortization process of ክንድዚ ይኾን amortization ናይ 30 ዓመት amortization ኣለዎ። ክንድዚ ዓመት ተኸፊሉ፣ ኣብዚ ግዜ ተኸፊሉ ማለት እዩ። So እቲ regular ናትካ payment ዝኸይድ እዩ ማለት እዩ። ኣብ ቢዝነስ ሎን እንድሕር ኣሊካ፣ let's say እቲ principal ዝኸፈል ነቲ ናይቲ ሎን ዝኸፈልካ ዘይኮነ፣ እቲ let's say ንበሎ 300,000 ሎን ኣለካ ንበላ፣ 40,000 ንበላ። እዚኣ እታ amount amortization ዝገበርካያ ዝኸፈልካያ ገንዘብ እያ። ስለዚ እዚኣ ናብቲኣ ትኸፍላ ገንዘብ እዚኣ ትሕሰበልካ ኣብ ቢዝነስ valid እያ ንዓኻ ንሓደ approval ንክትከይድ፣ ንሓደ ሎን ክትወፅእ ማለት እዩ። So it's a process of paying off the debts ማለት እዩ ብሓፂሩ። ሕፅር ዝበለሲ ኣከፋፍላ እቲ ትኸፍሎ ዘለኻ፣ ነቲ ዘለካ ዕዳ ትኸፍሎ ዘለኻ። ብዛዕባ እተን 40,000 ኢና ንብል ዘለና። መኣሲ amortized ክብለካ ክእል እዩ። ድሕሪ 30 ዓመት paid off ክኸውን እዩ ዕዳይ፣ amortized ክኸውን እዩ፣ finish። So ንክልቲአን cover ዝገብረን ኣሕዋት፣ ን principal and ን interest ብሙሉአን both ን cover ዝገብረን ማለት እዩ። So mostly ግን እታ ን interest ንኸፍላ ገንዘብ ኣይንወስዳና፣ ናቶም እያ። ናብ principal ትኸይድ ግን ትኽፈል እያ፣ ምክንያቱ asset ናትካ እያ። ናብዚኣ ናትካ asset እያ ናትካ፣ ነቲ actual debt ናትካ ዕዳኻ lower ትገብረልካ ክሳብ ዝኾነት still ተትሕተልካ ደኣ እምበር ኣብኡ asset ኮይና እያ ዘላ። ግዜ እንዳኸደ ምስ ከደ እቲ portion of ናትካ payment goes toward principal ማለት እዩ። ነተ principal gradually increase። So principal ዝበልናዮ ከዓ እታ 300,000 ማለት እዩ። Kind of confused, right? ክደግማ፣ 300,000፣ 40,000 interest፣ ከባቢ 100,000 ማለት እዩ። እዚአን እንተን ኣብታ ኒው ዝገለፅናየን። እዚ ናትካ principal እዩ፣ ክንደይ ዝሃዋህብካ። እዚ ከዓ እቲ amortize ዝገብሮ ዘለካ ዝኽፈል ዘሎ ዝጉደልካዮ ማለት እዩ። እዚ ከዓ እቲ interest ወለድ ዝኸፈልካዮ ማለት እዩ። ምክንያቱ እንታይ ኢና ኣለና? 2,000 payment ወርሓዊት፣ ካብኣ 1,600 interest፣ እተን ከባቢ 400 ከዓ amortized ዝኾና ናብ ናትካ principal ዘጉድላልካ ማለት እዩ። እተን 40,000 በዚ በፅሓ ከዓ then ሽዑ ካብዚኣ ጎላ ማለት እዩ። ክንደይ ተርፊ principal ኣብዚ? 260። All over ዶ ኮይኑኩም? ይቕረታ። So default ዝበሃል ኣሎ ኣሕዋት። እዚ ከዓ ዘይምኽፋል ማለት እዩ። ንኣብነት borrow ትገብር ገንዘብ ትልቃሕ፣ እታ 300,000 ንበልናያ ነምፃያ፣ ንስኻ ክትከፍሎ እንተዘይክእልካ ማለት እዩ። ዓንተቦ ገሊፀ እያ ነይረ። ክትከፍሎ እንድሕር ዘይክእልካ on average depend እንታይ ኢኻ sign ጌርካ ንስኻ እቲ note sign ክትገብሮ ከለኻ usually 3 ወርሒ እንድሕር 3 months እንተዘይከፊልካዮም ደብዳበታት ክመፃካ እዩ። ሓደ ወርሒ እንተዘይከፊልካዮም fee ኣለካ። Mortgage ሓደ ወርሒ እንድሕር ደንጊኻ ከፊልካ ናይ 50 ቅርሺ ናይ 60 ቅርሺ depend sign ዝገበርካ ኣብኡ ኣሎ። ኣብቲ ናይ statement ናትኩም mortgage statement ኣብኡ የርኢ ኣሕዋት። Oh no፣ ዕለት 15 payment ካ እንድሕር ኮይኑ ካብኣ እንድሕር ደንጊኻ ክንድዚ ቅርሺ ኣለዋ ዝብል ፅሕፍቲ ኣለዋ። እሳ maybe 2 ወርሒ 3 ወርሒ እያ ትኸይድ። ድሕሪ 3 ወርሒ serious እዮም ዝቕየሩ። Oh yeah፣ ሰብዚ 3 ወርሒ ከፈለና ንሰባካ ማለት 3 ወርሒ ኣነ ይፈላለ እዩ። ገሊኡ 2 ወርሒ ኣሎ፣ ገሊኡ 6 ወርሒ ኣሎ፣ ገሊኡ እውን yeah ናይ ወርሒ እውን default ክገብሩካ ዝመፁ ኣለዎ። ስለዚ እቲ default ማለት ግን ዘይምኽፋልካ እዩ። Late ኣይኮነን። Late payment ዝበሃል ኣሎ። Late ምድንጓይካ እዩ። 15 ኣብ ዕለት 15፣ ዕለት 15 ክኽፈል ዝግብኦ mortgage ካ ዕለት 16 እንድሕር ከፊልካ late ኮንካ ኣለኻ። ስለዚ ናይዛ late ዝኸፈልካያ fee almost 50 ቅርሺ ኣለሃካ። እዚ ግን ዘይምኽፋልካ እዩ። Almost ወርሒ ድዩ 2 ወርሒ ማለት እዩ። እዚ ብጣዕሚ እዚ serious እዩ ዝኸይድ። ናይዚ ሳዕቤኑ ብጣዕሚ serious እዩ። ናበይ ዝኸይድ? Additional fee ክመፅእ እዩ። Damage ን credit score ካ ክመፅእ እዩ። Goddamn damage credit score. It's hard to say that ኣሕዋት። ሽዑ ባኻ ከዓ legal action by lender ክኸይድ እዩ። This is how. So legal action, of course እቶም banker፣ እቶም lenders፣ እቶም ባንክ ዝሃቡኻ lenders ከዓ ኣለቃሕቲ ማለት እዩ። እቶም ኣለቃሕቲ ጠበቃታት ኣለዎም። ጠበቃታት ገይሮም ናብ ቤት ፍርዲ ይሰዱ፣ ናብቲ county፣ ናብቲ ዘለኻዮ county ወረቐት ይሰዱ፣ ናብ ገዛኻ ከዓ ወረቐት ትኸይድ ማለት እዩ። ክንዲዚ ወርሒ ስለ ዘይከፈለና ደስ በለ note ንሕና ብከምዚ ሒዝና ኣለና፣ ናብ ቤት ፍርዲ ከይዱ ኣሎ፣ ኣርክብ ንዓ እዮም ዝብሉኻ። ግዜ ኣለካ፣ መዓልቲ ሂቡኻ፣ ስጋብ ዕለት እዚ እንተዘየርኪብካ፣ እንተዘይከፊልካ፣ ከምዚ ከምዚ እንተዘይጌርካዮ ጉዳይካ ኣብ ቤት ፍርዲ ጥራሕ ከይድካ ትከታተል ክብሉኻ። ጠበቃታት እዮም hire ዝገብሩ። ንሽዑ ንስኻ ወይ ነተን ዝበሉኻ ሽዓ ክትከፍለን ኣለካ። ሽዑ እንታይ ኣለካ? Additional fee ኣለካ፣ መዓት ዝኾነ fee ኣለካ፣ ናይ lawyers fee ኣለካ፣ ኣሽሓት እዩ። ዝሓለፈ ዓመት ከምዚ ኣጋጢምና ነይሩ ኣብ commercial was headache. We have to run ማለት take care that ናይ ሰብ እዩ ነይሩ። ስለዚ መጨረሹ እዚ ኩሉ ኣለካ ባኻ even ዋላ credit score ካ እውን damage ይኸውን ማለት እዩ። ግን እታ ገዛ paid off እንድሕር ጌርካያ ነዚ ኩሉ additional fee በል፣ ናይ legal action በል፣ ናይ court filed paperwork፣ ናይ paperwork ኣለዎ 40 50 ከምኡታት ኣለዎ። ብምሉእ እንድሕር take care ጌርካ you can save ማለት እዩ እታ ንብረትካ። ለዳእጎ እንድሕር ኮይኑ ግን ለዳእጎ ትኸይድ፣ እንድሕር ኮይና ግን ትኸይድ፣ ቤት ፍርዲ ከይዳ ትፍረድ ትውዳእ። ንስኻ ካብኣ ሳንጣኻ ጠለካ ጠቕሊልካ ትመፅእ፣ ኣቕሓኻ እውን ኣይተውፅእን ካባይ ዘው sometimes፣ ምክንያቱ valid እዩ፣ ክትሃድም ኣለካ ማለት እዩ። So ዘይምኽፋል እያ። እዚ ኩሉ ግን damage ይገብረካ እዩ ማለት እዩ። Alright, debt income ratio ዝበሃል ኣሎ። Here you go. Go ahead, please. Thank you. Debt income ratio ዝበሃል ንስኻ ዘለካ ዕዳ ወርሓዊ ትኸፍሎ፣ ዘለካ ኣታዊ ክቡኻ ዝኽእሉ ገንዘብ። Let me say this. ዘለካ ዕዳ ማለት ናይ መኪና ንበሎ 200 ቅርሺ፣ ናይ ቤት ትምህርቲ ንበሎ 100 ቅርሺ፣ actually 400 ቅርሺ ኢና እኮ ንኸፍል። Whatever፣ እዚ main ዕዳ እዩ ዘለኹ ኣነ። ናይ መኪና ወይ ከዓ ካልእ ገዛ ተሊካ ከዓ ናይ 1000 ቅርሺ ንበልና። ስለዚ ዘለካ ዕዳ ኣብዚ almost 1300 መፂ ኣሎ። እዚ still ህልው ዘለካ ዕዳ እዩ ማለት እዩ። Then ናትካ income ንበሎ just big number ክበ ኣሕዋት ካልኣይ ዝበሉ 8000 ኣታዊኻ። So 8000። ሕጂ እንታይ ደሊኻ ኣለኻ? ካልእ ገዛ ክትገዝእ ወይ ከዓ መኪና ክትገዝእ ንበሎ፣ ድሓን ካልእ ገዛ ንበሎ second home። ክንደይ ይህቡኻ ናዚኣ mortgage? ነዚኣ ትፈልየልካ እዛ debt income ratio። ንሶምሲ ካልኣይቲ መኪና ንበላ ድዩ፣ ገዛ ንበላ ድዩ፣ ዋላ line of credit ንበላ ድዩ፣ HELOC ንበላ ድዩ፣ equity ማለት እዩ፣ equity ገለመለ ኩሉ ዝኾነ loan ንክትወስድሲ እዚአን እየን ዝወዳድርውን። Okay፣ ኣታዊኻ ደስ በለ እዚ እዩ፣ ዘለካ ዕዳ እዚ እዩ። ስለዚ how much ክንበካ ንብል ኣብዚኦም decide ዝገብሩ። In generally መጀመርያ like simple rough calculation ይኽበኩም እምበር ናይ ባዕሉ ቪድዮ ኣለዎ። Rough እንድሕር 1300 ኢልና ካብዚኣ ክነጉድላ ኢና እታ 1300 መጀመርያ ማለት እዩ። ነዚአን paid off ዝኸውን ማለት እዩ። ክንደይ ኢኻ ትረክብ ዘለካ ኣብዚ? 6700 ኣለካ። So 6700 ገንዘብ ኣለካ ተሪፉ ዘሎ። ምክንያቱ ካብተን ኣታዊኻ 8000 ነተን ዘለዋኻ ዕዳ ወሲድዎመን እዮም። ስለዚ ከባቢ 6700፣ በዘን 6700 ገይሮም እዮም ንዓኻ ነቲ ዝመፅእ ካልእ loan ካ ወይ ከዓ ካልእ line of credit ዝውስኑልካ። ኣብ ገዛ እንድሕር ኮንካ almost ናይዚ ካብ 28% ክሳብ 35% ናይዚ income እዚ ንሓደ ካልእ mortgage የግዝኣካ። So on average ናይዚኣ ከባቢ ናይ 2500 ዶላር mortgage ዝኾነት ገዛ ክትገዝእ ትኽእል። ሕጂ ኣብዚ ናይ 1000 mortgage የለኩም። Just simple number እየ ዘቕምጥ ዘለኹ ኣሕዋት። ኣብነት እዩ። ሕጂ እንታይ እዩ? ኣብነት ብቅልል ዝበለ፣ I hope ቅልል ዝበለ ኣመሃራ ኣለኒ እየ ዝብል፣ ግን ቅልል ዝበለ ንምርዳእ ማለት እዩ። ወይ ከዓ ካብዛ ገዛኻ እዛ ዘላ ናይ 1000ካ equity ከተውፅእ እንድሕር ኮንካ ከዓ ናይታ equity payment ኣለካ። So on average payment ክሳብ እዚ ዝኾነ ማለት ወርሓዊ ትኸፍሎ። ስለዚ ወርሓዊ ትኸፍሎ ክሳብ 2500 ሲ almost ናይ 400,000 ይኸውንስ ተውፅእ ኣለኻ ማለት እዩ። I know እዚ big number ይህበ ማለት እዩ። So this is how it works. So debt income ratio ንዝብል ኣታዊኻ ክንደይ ኣሎ፣ ዘለካ ዕዳ ኩሉ ክንደይ ኣሎ፣ እቲ ትደልዮ ዘለኻ ዕዳ ንዝመፅእ approved lenders ንህበካ ንኩሉ ኣወራሪዱ። ኣብዚ ግን percentage ዝገብረሉ 28 conventional loan እንድሕር ኮንካ፣ FHA loan እንድሕር ኮንካ ይኸዲኦም ክሳብ 50% እውን ይኸዲኦም FHA loan, by the way, governmental loan ማለት እዩ። So ክሳብ 50% ናይዚ almost ናይ 3300 ዶላር ኣከባቢ loan ክቡኻ ይኽእል እዮም። Guarantee ኣይኮነን፣ እስና ውሕስ ኣይኮነን እሱ። FHA ይቡኻ። So ኩሉ እዚ ግን down payment ካ ጌርካ ገላካ ጌርካ እታ mortgage ትኸፍላ እዚኣ ወይ ከዓ እታ ክፍሊት ትኸፍላ እዚኣ። ግን ኣብዚኣ include ዝኸውን እንታይ እዩ? ኩለን ደን PI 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 PI፣ principal, interest, property tax, insurance፣ ኣርባዕቲአን include ዝኾነ እየን። So እቶም lenders እዚ ratio እዚ ተጠቂሞም እቲ ናትካ ability to take more debt፣ ንካልእ more ዕዳ ንክቡኻ ዝኽእሉ responsibility ብከምዚ ገይሮም ይኸዱ ማለት እዩ። Calculation ኣለዎ ናይ ባዕሉ ኣሕዋት፣ እዚ Y X and plus Y ማለት እዩ። I don't know፣ ኣይመሃርኮን ኣለኹ። ሓደ መዓልቲ በይኑ ቪድዮ ክነምፀ ኢና፣ ፀገም ዝበሃል ኣይኮነን ማለት እዩ። ግን ንዓና ከም ሰብ ዘድልየና እዚ እዩ። At least ኣታዊየይ ክንደይ እዩ? Okay፣ ክንደይ እየ? ኣነ ካልኣይ ገዛ ክገዝእ እንድሕር ኮይነ እንታይ ክገብር ኣለኒ? ከመይ ገይረ qualify ይኸውን? Income ይ ክዕቢ ኣለኒ ማለት እዩ ሓፂር። ኣነን credit score ከዓ ክዕቢ ኣለኒ ማለት እዩ። Two of them። Lenders organize ዳገበርኳ መስለኒ እዚኣስ። እቶም ኣለቃሕቲ እዮም እዚኣቶም። ባንክ ክኾኑ ይኽእሉ እዮም፣ credit union ክኾኑ ይኽእሉ እዮም፣ ዝኾነ financial institution ክኾኑ ይኽእሉ እዮም፣ individual investor ክኾኑ ይኽእሉ እዮም፣ ውልቀ ሰብ እውን ክኾኑ ይኽእሉ እዮም። እቶም ዘለቅሑ ሰባት ማለት እዩ። ውልቀ ሰብ እውን ክኸውን ይኽእል እዩ። Yeah, peer pay፣ peer እንታይ እዩ ዝበሃል? Peer to peer፣ yeah, peer to peer እዩ ዝበሃል። ውልቀ ሰብ እንድሕር ሰብ ይህበካ ኣሎ ማለት እዩ። Whatever interest ክትከፍሎ ኢኻ፣ legal ኢኻ፣ ንዕኡ ከዓ ትኸፍሎ ከዓ tax ከዓ file ትገብሮ ኣለካ። Maturity date ትበሃል ከ ኣላ። Maturity date ከዓ እታ መወዳእታ መዓልቲ እያ ናይታ term ደልናዮ። Term እንታይ ኢልናዮ? ን30 ዓመት፣ ን5 ዓመት፣ ን6 ዓመት ልቃሕ ሂቡኻ ገለ ደልና። መወዳእታ ዘላ መዓልቲ እያ እታ maturity date። መወዳእታ ዘላ መዓልቲ ናይታ ክፍሊትካ ማለት እዩ። እታ last date ማለት እዩ። Final loan payment። The last loan payment, I am so, oh my goodness, make you happy, right? ብሕልፊ ናይ ቢዝነስ ሎን መወዳእታ ክትከፍል ከለካ ደስ ይብለካ በቃ። ምክንያቱ ቢግ ጃንክ ኢኻ ትኸፍሎም ነው። ድሕሪኡ ናባኻ እዩ ክመፅእ እቲ ኩሉ ፔይመንት። This is last ኩሉ ዘለካ ስትረስን ኩሉ ዘለካ ብርሕን ኢኻ ትኣልብ ማለት እዩ። So last payment ካ is a good day ማለት እዩ። Always lovely day. It's a big day. ምክንያቱ only ናይ ሎን ጥራሕ last day ኣለካ። ናይ ከዛ ክራይ last day የብልካን፣ ናይ ፕሮፐርቲ ታክስ last day የብልካን፣ ናይ ኢንሹራንስ last day የብልካን። ኩሉ ሻዕ እዩ ዝኸይድ ማለት እዩ። So እታ PI ዝበልናያ ሲ እታ ፕሮፐርቲ ታክስን ኢንሹራንስን ኩሉ ሻዕ ኣለዋ እንስኻን። እተን ፕሪንሲፓል ን ኢንተረስት ላስት ደይ ናተን ማቹሪቲ ደይ ተባሂለን ዝፅዋዓ ናይ ክልቲአን ቃዕ ኢለን ይውድኣ። ኣብ 30 ዓመት ድን ኣብ 5 ዓመት ድን whatever ኣብ ዝወሰድካየን ተርም ናትካ ማለት እዩ። That's beautiful, that's so sweet. Paid off ትገብራ ማለት እዩ። Alright. So ሕማቕን ፅቡቕን ዕዳ እዚ እኳ ምሂርና ንኾይኑ ናብ ገለ good debt ዝበሃል ኣሎ፣ bad debt ዝበሃል ኣሎ። ፅቡቕ ዕዳ ዝበሃል ኣሕዋት ኩሉ ሻዕ ገዛ this is ምስ ሮበርት ኪዮሳኪ እንታይ እዩ ዝብሎ ንገዛ bad liability እዩ ዝብሎ። ኦኬ፣ ሞርጌጅ ምኽፋል ዝኾነ ገዛ ግን it's just ያ ዕዳ እዩ ማለት እዩ። ዕዳ ክኸውን ከሎ ፅቡቕ ዕዳ እዩ ማለት እዩ። ግን ተመጣጥ ዕዳ ክኸውን የብሉን። ለምሳሌ ንስኻ 1.2 ሚሊዮን ክንበካ ኢና ኢሎም ገዛ ክህቡኻ ክእሉ እዮም ባንኪ። ብውሕዱ እንድሕር 25% down payment ጌርካ ማለት እዩ። They don't care. Is it bad or good? Well, this is technically property እዩ፣ good እዩ፣ asset እዩ፣ you buy an asset ማለት እዩ። ንስኻ ግን ብምሉእ ዘለካ ኣታዊ day and night ሰሪሕካ እንድሕር ነዚ ፔይመንት እዚ ክትገብር እንድሕር like ትፅዕር ኮንካ ግን no, it's not good። ምክንያቱ ሊያቢሊቲ እዩ ንዓኻ ኩሉ ዘለካ ገንዘብኻ ናብ። ምክንያቱ እንታይ ኢልዎ ሞርጌጅ ካብ 35% ናይ እቶትካ ንላዕሊ ክኸውን የብሉን ቴክኒካል። ንስኻ ትኸፍሎ ሞርጌጅ ወይ ከዓ ትኸፍሎ ሃውሲንግ ካብ እቶትካ on average 35 ይኽድ። ዋላ FHA እንተወሰድካ እውን፣ ዋላ FHA ሎን እንተወሰድካ እውን እኮ፣ ዋላ ይኽድ FHA ሎን እስኪ ናብ 50% ዋላ ይኽድ እስኪ ንበሎ። ንኣብነት 8,000 እንድሕር ኮይኑ ደመወዝካ እዚ ካብ 4,000 ንታሕቲ ክኸውን ኣለዎ ሞርጌጅካ። ሞርጌጅካ ከዓ ኩለን ተን PI ማለት እዩ። እንድሕር ናይ 1.2 ሎን ይህቡኻ ኣልዮም ንስኻ 25% down payment እንድሕር ጌርካሉ፣ oh my goodness፣ እዚ almost ናይ 900,000 ሎን ኣለካ ማለት እዩ። So ሞርጌጅካ ብምሉእ ወርሓዊ ደመወዝካ ወስደ እዩ። እዚ ፅቡቕ ድዩ? ኣይኮነን። Financially ብጣዕሚ bad። Don't go that far። ተመጢጥካ ንዑ ጥራሕ ኢኻ ትከፍል። ክቡኻ ክእሉ እዮም ባንኪ። ምክንያቱ you paid 25፣ 25% down payment ጌርካ ኣሎም ኢኻ። ንሳቶም ክትከፍሎ እንተዘይክእልካ መፂኦም ነዛ ገዛ ክወስድዋ ሽግር የብሎምን። ምክንያቱ ገንዘቦም ሲ 25% ከማን ከሲቦም ኣለዉ ኣብ መጀመርያ። ድሕሪኡ ነዛ ገዛ እዚኣ መፂኦም ክወስድዋ ከዓ ሽግር የብሎምን። ምክንያቱ ኣብቲ መጀመርያ ከምታ 100,000 ዝበልናያ እታ ኢንተረስት ተወለደ ርኢኹ እኳ ዶ 100,000 ኮሌክት ገብርዋ ኣብቲ 10 ዓመት። ኣብቲ መጀመርያ ኢንተረስት ጥራይ መዓት እዮም ዝፅዕኑኻ ዘለዉ ኣሽሓት እዩ። 8,000 እንድሕር ኮይኑ ናይዚኣ ሞርጌጃ ቴልን ዳት almost 7,000 ወለድ ኢኻ ትኸፍል ኣብ ቀዳማይ ዓመታት። So ወለዶም ከባቢ 7,000 እትሎ፣ ገንዘቦም already 25% ውሕስ ኣሎ። ሽዑ ነታ ገዛ እውን ክወስድዋ ከለዉ ሸይጦም ነተን ገንዘቦም ዘለዎም ዝተረፋ ክወስድዋ እውን ሽግር የብሎም። ንስኻ ኣይትመጠጥ። Make sure that ከም ፕላስቲክ ጠረግ ክትብል ትኽእል ኢኻ። ኣብ ኮመርሻል እንድሕር ኮይኑ ሽግር የብሉን። ኮመርሻል ከሎ break even ንበሃል ኣሎ ኣሕዋት። ኣብ ኮመርሻል ንጥቀመሉ break even ማለት ሲ እታ ኮመርሻል ዝገበርካ ገርካ ትገዝኣ እሞ ረንት ናታ ኩለን ነዚአን ክኸፍላ ይኽእላ። ዜሮ ንስኻ ብዘይ ገንዘብ ክተውፅእ ትኽእል ኢኻ። ወላ እውን on top of ናቱ ተእትወሉ ኣሎ። ያ 2,000 3,000 እውን ክተእቱ ትኽእል ኢኻ። ፀገም ኣይኮነን። ኮመርሻል እዩ። You just build a business ማለት እዩ። ምክንያቱ እንታይ እዩ እቲ ናቶም ረንት ዘለዉ እቶም ተኻረይቲ ዘለዉ ኣብ ዓመት እንዳወሰኸ እንዳወሰኸ 3% ክሳብ 4% እንዳወሰኸ እንዳወሰኸ ስለ ዝኸይድ ድሕሪ 2 ዓመት 3 ዓመት ንሶም ባዕሎም ካቨር ክኸውን ይኽእል። That's fine, beautiful, that's a nice. It's a commercial. So ካብ ጅባኻ ኣይኮነን። እዚ ግን you are the person ኣብኣ ትነብረላ ዘለኻ ኢኻ። ስማርት ክትከውን ትኽእል ኢኻ። ዓብዪ ገዛ እንድሕር ከይኑ Airbnb ገሊኡ ከተካርዮ ትኽእል ኢኻ። ቤዝመንትኻ ካልእ ሃውስ ሃክ ክትገብሮ ትኽእል ኢኻ፣ ስማርት እንተኾንካ። ቤዝመንትኻ እንድሕር ስሩሕ ኮይኑ ኣሰሪሕካ ደቢልካ ከባቢ 2000 ሞርገጅ እንድሕር ክትረኽበሉ ክኢልካ ተካሪኻዮ፣ you doing it great። እንድሕር ቢግ ፋሚሊ ተዘይኮንካ ከዓ ሓደ ሩም ዲ ገለ Airbnb እንድሕር ኣካሪኻዮ፣ ምሳኻ ዘለዉ ሽቓቖም ፍልይ ዝበለ እንድሕር ኮይኑ፣ you are the best person። ወይ ከዓ ብዙሕ ስድራ ኣሕዋትካ ቤተሰብካ ዝነብሩሉ እንድሕር ኮይኖም፣ ኩልኻ ዋፂኻ ትነብረሉ እንድሕር ኮንካ፣ you are doing great። So technically ነታ ባድ ደብት ካይትኸውን ናብ ጉድ ደብት ክትቅይር ኣለካ እታ ሞርገጅን ማለት እዩ። Education, hell of money ኣላ። መዓት ገንዘብ ንኸፍል ማለት እዩ። ኣቨሬጅ 400 ቅርሺ ገለ ኣለና ወርሓዊ ንኸፍሎ። It's good, ቫሊድ እዩ ማለት እዩ፣ ምህረካ ፅቡቅ። ኦኬ፣ ቢዝነስ ኦነርሽፕ ናብኡ ትወስዶ ዕዳ፣ it's an asset, it's good። Real estate, sweet። Investing, sweet። ባድ ደብት ዝበሃል ክሬዲት ካርድ። ክሬዲት ካርድ ሕማቕ ዕዳ እዩ ቴክኒካሊ፣ ምክንያቱ how to ምክንያቱ ኣብ ክሬዲት ካርድ ኦልሞስት ልዕሊ 21% ወለድ ኢኻ ትኸፍለሉ። ናይ ክሬዲት ካርድ ገንዘብ ውሰዱ ኣይትውሰዱ ይብልኒ፣ የድልየኩም እዩ ንክሬዲት ካርድ ክዓብዩ። እዚኣ ነጥቢ እዚኣ ግን ሕዝለይ፣ two times a month፣ ክልተ ግዜ ኣብ ወርሒ ፔይድ ኦፍ ግበሮ። ኣብ 2 ሰሙን፣ ኣብ 2 ሰሙን ገንዘብ ዝወሰድካዮ ዜሮ ግበሮ። ክሬዲት ስኮርካ ክዓቢ እዩ። ኢንተረስት ወለድ ኣይትኸፍለሎምን ኢኻ ፔኒ። እንታይ ትኸስብ ኣለኻ? እቲ ምስኡ ተታሒዙ ዘሎ ካሽባክ ድዩ ዘለዎ፣ ፖይንት ድዩ ዘለዎ፣ ሪዋርድ ድዩ ዘለዎ፣ መዓት ኣሽሓት ትረክብ ካብኡ። ትኸፍሎም ዘለኻ ዘይኮንካስ ይኸፍሉኻ ተመሊሶም። ነታ ክሬዲት ካርድ ንክትወስድ 200 ቅርሺ ክቦኻ ከሉ እዮም መጀመርያ ገለ ባንክታት። ምስ ኣተኻ ሽዑ ዝኾነ ኣይተም ምስ ገዛእካ 5% ሪዋርድ ክብሉኻ ከሉ እዮም። ናይ ገሊኦም ከዓ ፍላይት እንድሕር ጠንካ ፖይንት ክብሉኻ ከሉ እዮም፣ ሪዋርድ ክብሉኻ ከሉ እዮም። This is a lot። ንዑ ተጠቀመሉ። እዚኣ ግን እንታይ፣ two times a month ምስ ትኸፍላ እያ። እንድሕር ኣነ ክሬዲት ስኮረይ ንክዓብሲ ወርሒ ካይከፈልክዋ ትኸይድ እንተኸፊለዮም ገንዘብን ኢንተረስት፣ ኖ። ክሬዲት ካርድ ብኡ ይኮኑን ዝኽፈሉ መስል፣ ብኣና ክፈሉ እንዲዮም። ክሬዲት ካርድ ብምንታይ ይኽፈሉ ካልእ መስለኩም? ከይድኩም ኣብ ስራሕ፣ ኣብቲ ትገዝእዎ ስራሕ፣ ኣብታ ማሽን ምስ ኣእተኹማ፣ እታ ማሽን ትርእይዋ ናይ ክሬዲት ካርድ ትኸፍል፣ እቲ ብኣ ዘሎ ቢዝነስ ሰብ ኤኒ ትራንሳክሽን ካብ 2%፣ ሜይቢ 3% ልዕሊኡ ይኸፍል እዩ እቲ ሰብ፣ እቲ በዓል ድኳን፣ እቲ በዓል ስቶር። ራእዮ፣ ካብኡ መዓት ኣታዊ ኣለዎም ደም ክሬዲት ካርድ ካምፓኒ። ንስኻ እንተዘይከፊልካዮም ከዓ፣ እንድሕር ካብ ወርሒ ሕልፍ ኣቢልካ ከዓ ካባኻ ኦልሞስት 21% ወለድ ኣለዎም። They are ሃብታማት። እቶም ዝሃብቶም መን እዮም? ክሬዲት ካርድ። ምክንያቱ እንታይ የብሎምን? ኮስት ኦፍ ጉድ ሶልድ የብሎምን። ኣይፅዕሩን ኣይደኽሙን ንዑ ማለት እዩ። ዋጋ ምንም ኣዝዩ እንታይ ዝኾነ እዩ። Thank you, thank you። It's good coffee። እንታይ ዝኾነ እዩ? ፓሲቭ ኢንካም እዩ። ሶ ኖ፣ ክሬዲት ካርድ ባድ ደብቲ፣ ኣይትጠቀሙ ኣይትጠቀሙ ዝብሉ ሰባት ሰምዕ። ኖ፣ ተጠቀም፣ ኣምፃዮ። ምክንያቱ እንታይ ኢና ኢልና? ካሽ ኣለካ፣ ሪዋርድ ቦናስ ኣለካ፣ ፖይንት ኣለካ። ቦናስ ንክትከፍት ጥራሕ 200 300 ኣለካ፣ ፖይንት ኣለካ፣ መዓት ገንዘብ ኣለካ ምስኦም ትረኽቦ። ግን ኣብ 2 ሰሙን፣ ሎሚ እንተጠቂመሲ 2 ሰሙን ዝተፀናሕኩ ዜሮ ግበራ ንዓ ይኽፈላ። ሽዑ at the end of the month፣ ድሕሪ 3 ወርሒ 4 ወርሒ ሕተቶም፣ "What is my reward?" በሎም። ኣብ ገለ ምሂረ ኣለኹ ባይ ዘ ወይ፣ እንድዒ ምስ ብዙሕ ቪዛታት ተሓዋዊሱ ኣይኮን እምበር። ካልእ ክሬዲት ካርድ እንድሕር ሽግር ኣልዩ ኮይኑ፣ ፋይናንሻል ሽግር ኣለና ኩልና ንፈልጦ። ኣሕዋት ካብ 30% ንላዕሊ ኣይትጠቅሙላ ንሓንቲ። እንታይ መስልኩም? እንድሕር ኣብ ክልተ ሰሙን ኣብ ክልተ ሰሙን paid off ክትገብራ ዝትኽእሉ እንድሕር ኮንኩም፣ ከተመሓላልፎ ካብ ወርሒ ናብ ወርሒ ዝመሓላልፍ እንድሕር ኮይኑ ካብ 30% ንላዕሊ ኣይትጠቀሙላ እታ ገንዘብ። ለሰይ 10,000 እንድሕር ኣልያሲ 3,000 ጥራይ ተጠቀም። ሰንሰን ከተሕልፋ ትኽእል ካብ ወርሒ ናብ ወርሒ፣ ናተን ወለድ ጥራሕ ኢኻ ትኸፍል ማለት እዩ። ሽግር እንድሕር ኣልዩ ቀስ እንዳበልካ ንዐን ትኸፍለን። ምክንያቱ ልዕሊ 30% ናይቲኣ እንድሕር ተጠቂምካ ግን ክሬዲት ስኮርካ ከዓ ከበላሸወልካ እዩ። ካሽ ኣድቫንስ ባድ ኣለዉ ድም ከድካ እዚኣ ትሒዝካ ካሽ ይቡኻ እዮም። No, don't use that. Vehicle፣ መኪና፣ very bad. Wow፣ ደስ በለ። What are you doing? መኪና እኮ ኣነ ገዚአ እኮ ኡበር ክገብራ ክእል እየ፣ ኣነ ገዚአ እኮ ታክሲ ክገብራ ክእል እየ። ስለምንታይ መኪና ብዘይትኣቱ? Yes፣ ቢዝነስ እያ ክትገብራ ትኽእል ኢኻ። But ናይ 100,000 ድያ ክትከውን ዘለዋ እታ መኪና መጀመርያ? ናይ 20,000 ክትከውን ኣይትኽእልን ድያ ነታ ስራሕ ንሳ? ናይ 50,000 ክትከውን ኣይትኽእልን ድያ ነታ ስራሕ ንሳ? ወይ ከዓ ዋግአን እንድሕር 100,000 ኮይኑ፣ እዘን ናይ መርዓ ናይ ገለ ዘመላልሳ ከምአን እንድሕር ኮይኑ ከዓ ኦኬ። እዚአን ንምንታይ እያ ባድ ደብት ዝብላ መሲልኩም? መኪና ዲፕሪሺየት እዩ ዝገብር። ዲፕሪሺየት ቫልዩ ናይቲ መኪና፣ እቲ ቫልዩ ናቱ ንታሕቲ ጥራሕ እዩ ዝኸይድ። ከም ሪል ኤስቴት ወይ ከዓ ከም ካልእ መርገጅ ኣይኮነን። እቲ ናቱ ኣፕሪሺየት ኣይገብርን እዩ፣ ገይን ኣይገብርን እዩ። ናይ መኪና ዋጋ ሎሚ ምስ ገዛእካዮ 50,000 ንበላ፣ መኪና እግርኻ ምስ ረገፅካያ the next day ትጎድል እያ ዋጋኣ፣ ንታሕቲ ጥራሕ ትጎድል። I know እዚ ዝሓለፈ ኢንፍሌሽን ሃይ ገይርዎን ነይሩ እዩ ኣብ ዝሓለፈ እዚ 2 ዓመት ማለት እዩ። ሕጂ ግን ኔጌቲቭ እየን ዘለዋ፣ ራእይዎ ንኹም ኣብቲ ፀብፃብ ናይ CPI ክቦ ከለኹም። ሕጂ ግን መካይን ጀነራሊ ንታሕቲ እንዳጎደላ እየን ዝጎደላ። That's why they are bad debt ማለት እዩ። Even though ዋላ ተጠቀመላ ንምስራሕ ንቢዝነስ ዋላ እትወላ ኩሉ ሻዕ ቫልዩ ናታ ዲፕሪሺየት እንዳገበረ እዩ ዝኸይድ። That's why they call it bad debt. But ፅቡቅ ዕዳ ኢልካ ካብ ስርሓ ትኽእል ኢኻ እንድሕር ተጠቂምካላ፣ ንቢዝነስ እንድሕር ጌርካላ፣ ንኣታዊኻ እንድሕር ኣቢልካላ፣ it's mentally ከም ፅቡቅ ትወስድ። ከምዚ ሞርገጅ በልና ናይ 1.2 ሚሊዮን እንድሕር ሃይ ከድካሲ ናብ ሕማቅ ዕዳ ተእትዎ ኣለካ ባዕልካ ማለት እዩ። ልክዕ መኪና ከዓ እንድሕር እታ ትገዝኣ መኪና ተጠቂምካላ ንኢንካም ተእትወላ እንድሕር ኮንካ ከዓ ናብ ፅቡቅ ዕዳ እውን ተእትዋ ኣለካ። Just simply ግን we have to ኣብቲ ኣይተማይዝድ ኣብዚ ክትከውን ኣለዋ። ንምንታይ? ዲፕሪሺየት ዋጋ እንዳወሰኸ ስለ ትውስኽ፣ ሶሪ፣ ዋጋ እንዳጎደለ ስለ ዝጎድል ማለት እዩ። ልክዕ ምስታ ገዛ ንሕሰባ። Yeah, consumer debt and then payday loans ማለት እዩ። Payday loans መስሊ ንጥቀመልና። Payday loans ማለት ናይ መሲልኩም ኣሕዋት? Oh no፣ ገሊኦም ኮምፒውተሮም ኣትሒዞማ ከዱ እሞ ዓርቢ ክኽፈለ ገንዘብ የብለይን ኢሎም ኣለዋ። ኣብዚ ኣለዋ ናይ ዝህቡኻ፣ ዓርቢ ምስ ተኸፈልኩ እታ ፔቸከ ሒዘያ ናብዚኣ ክመፅእ እየ፣ ስለዚ እንካዛ ኮምፒውተር ሒዝካያ ፅናሕ ይብልዋ። That's bad. Paycheck to paycheck ምንባር ማለት እዩ። Okay, alright, this is sweet ኣሕዋት። And then I hope ኣይነውሐትን። Yeah፣ 1 ሰዓት ሓሲብና 1 ሰዓት እውን ኮይና ኣላ። And then thank you. Wow, this is how it is. እሳያ ቁሩብ I hope ገለ ተማሂርና ክንከውን ተስፋ ይገብር። እሳያ እታ ዕዳ እንታይ እዩ ንዝብል ብፅፍፍ ዝበለ እዚ ይመስል። 1 ሰዓት ወሲድና። Okay፣ ገለ ሕቶታት ክንምልስ፣ ምክንያቱ ድሕሪ 10 ደቂቕ ክላስ ስለ ዘለና እዩ። Thank you, thank you. Please ኩልና ላይክ ንግበር። Thank you ኤርኒያስ። Thank you. Hi መምህር፣ what is the FHA loan? Oh yeah, FHA loan ማለት ናይ alright, let's ናይ ጋቨርንመንት ሎን ኮይኑ፣ FHA loan ብፅሑፉ እንታይ እዩ? ጋቨርንመንት ኣሎ፣ ክልተ ዓይነት ሎንስ ኣሎ፣ ልቃሕ ዝቡኻ ካምፓኒ ማለት እዩ። FHA loan qualified, yeah, yeah, Federal Housing Administration ይበሃል። Sorry, Federal Housing Administration ይበሃል። So ብመንግስታዊ ሎን ኮይኑ እቲ ዝወሓደ ፐርሰንቴጅ almost 3% ዳውን ፔመንት ጌርካ ሎን ትወስደሉ እዩ ማለት እዩ። So that's FHA loan. Thank you. Federal Housing Government, yeah, Federal Housing Administration, sorry. Good, good, good. What is interest? Come on, Yonas, you know that. Thanks for the information. Keep that. Thank you. We are in progress. Buy a house. Thank you. Thank you, Hermana. Yeah, good job. Yes, go ahead. Make sure interest. What is today's rate, by the way? Rate update. ትማሊ ፅቡቅ ነይሩ ሬት። Yeah, 7.6 nationally. It should be okay. ባንክኺ most probably 6 point ገለ ክህቡ ከለዎ። Well, positive እዩ ዘሎ ከማን። Good job. They say that take FHA. Yeah, FHA loan ውሰድሎም። Yeah, ምክንያቱ ብውሕድ down payment ውሕዝ ኣለካ። Well, make sure that FHA loan ክትወስዱ ከለኹም ሃለዋ PMI ዝበሃል ኣሎ። ኢንሹራንስ ሞርጌጅ ኣሎ ኣሕዋት። ፈሊጥኩም ኣትዎም። PMI, private mortgage insurance ዝበሃል። ነቲ ንተወሰነ ግዜ ሞርጌጅ ኣለካ። ኢንሹራንስ ነቲ ሞርጌጅ ኣሎ፣ right? ክልተ ኢንሹራንስ ኣለካ ማለት እዩ። ናይ ገዛ ኢንሹራንስ ኣለካ፣ እታ PMI ከዓ ነቲ FHA loan ድሕር ትወስድ ኮንካ ክሳብ 20% down payment ዘይትገብረሉ እንድሕር ኮንካ እቲ ገዛኻ ናቱ ሞርጌጅ ከዓ ኢንሹራንስ ከዓ ኣለዎ። So እቲ ኢንሹራንስ almost ካብ 150፣ 100 ገለን ክሳብ 200 depend ትወስድ ኢኻ። Depend how big loan ከም ትወስዱ፣ ማዕረ ክንደይ ዓብዪ loan ከም ትወስዱ ማለት እዩ። So yeah, make sure ንሳ ክትፈልጥዋ ማለት እዩ። For education only 15, yeah, sure, yeah. That's fine. ሎማዓንቲ 15 ኣለዉ፣ ፅባሕ ከዓ ካልእ ይኾኑ። By the way, ብዙሕ ሪኤ። Thanks. Yeah, but I know. Thank you your consideration. And yeah, እንታይ እዩ መሲልኪ? She's right. ማለት ኣብዚ ብውሑዳት ንምሃር ምዃንና ኣብ ከምዚ ዓይነት ሲ የጉህየካ እዩ። ግን yes, I don't know where is our people at. Yeah, if it had been some political trash, there would have been a lot of people. Yes, I hope so it's gonna come up ማለት እዩ። Thank you. That's what we are doing. We are working hard ነዛ ጉዳይ እዚኣ ክንቅይራ። Alright. Yeah, 20% እንድሕር ወሲድካ ሄርሞን፣ 20% down payment እንድሕር ትገብር ኮንኪ PMI እታ ሞርጌጅ ክትተርፋ ክትክእል ኣለዋ ማለት እዩ። Why conventional ዘይወሰድክ እንድሕር 20% እንድሕር ኮይኑ? Can you do? ማለት conventional loan ሲ very convenient እዩ። Anyway. Okay, thanks guys. I have to go. ክላስ ኣለኒ ሕጂ ሰዓት 1 እሞ thanks so much. Thanks for coming. Yes, let's see. We'll see you next time. Thank you.